ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ሃገራዊ ሓይሊ ብሰለስተ መኣዝን ተሃሪሙ ዝብል ካልኣይ ክፋል ናይዚ መደብ ኣብ ዝሓለፈ ሰሙን ኣብ ዘቕረብኩሉ፣ ብዛዕባ ምቋም መንግስቲ ኣብ ስደት ምስ ክውንነት ደለይቲ ፍትሒ ኤርትራውያን ክረአ ከሎ ዘለዎ ዘይግብራዊ ኣመትን፣ መንግስቲ ኤርትራን ህግደፍን ሕጋውነት ከም ዘይብሎምን፣ ኣብ ቀርኒ ኣፍሪቃ ቅልጡፍ ኩሉ ዓይነት ምቅያራት እናተራእየ፣ ደንበ ተቃውሞ ብኣንጻሩ ካብ ግዜ ተሪፉ ብዘይ ሕጋዊ ተጣባቒ ዕንክሊል ከም ዝብልን፣ ሃገራዊ ሓይሊ ብሰለስተ መሓውር ማለት ብህወሓት፣ ህግደፍ፣ ደንበ ተቃውሞ ባዕሉ ሃሪሙ ከም ዘዳኸሞን ዝብሉን ካልኦትን ጉዳያት ኣብ ፖለቲካን ሰብኣዊ መሰላትን ዝነጥፍ ኣቶ ዓብደርሕማን ሰይድ ኣቡ ሓሽም ካብ ለንደን፣ ካብ ተቐማጦ ሲያትልን ከባቢኡን ሕቶታት ቀሪቡሉ መልሲ ሂቡ ነይሩ። ንሎሚ ድማ እዚ ብምንቅስቓስ ሓድነትን ድሕነትን ፍትሕን ኤርትራ ዝተወደበ ናይ ምምሃርን ተመክሮ ናይ ምልውዋጥን ኣጋጣሚ ሳልሳይን መወዳእታን ክፋሉ ክቐርብ እዩ። ክትከታተሉኒ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። Thank you። ጸጋይ፣ ቀጻሊ ንስኻ ኢኻ ዘለኻ። Thank you። ናይ ብሓቂ ጽቡቕ ዝኾነ መብርሂ ሂብካና። እቲ ሆርን ኦፍ ኣፍሪካስ ኣብቲ ጂኦፖለቲካል ዘለዎ፣ ብፍላይ ንዓለም ይኹን ዋላ ኣብቲ ሪጅናል ፓወር ዘለዎ ብጣዕሚ ዓቢ ምዃኑ ዳርጋ ናይ 100 ዓመት ታሪክ ላዕሊ ክትከይድ ትኽእል ኢኻ። ብፍላይ ኣብዚ 50 ዓመት ታሪክ ውሽጢ ፎከስ ጌርና ብፍላይ ኣብ ኢትዮጵያ ዘለዋ ዓብላልነት ኣብቲ ሆርን ኦፍ ኣፍሪካ ምስ ጠመትካዮ፣ ካብ ስርዓት ሃይለ ስላሴ ግዜ ጀሚርካስ ህላዌ ናይ ህግደፍን ይኹን ዋላ EPLF፣ ELF በሎ፣ ዋላ ናይ TPLF ወያኔ ኣብቲ ቅርፂ ናይ ፖለቲካል ቅርፂ ናይ ምስራሕ ተዋፅኦ ዝገበርዎ ኣብቲ ሆርን ኦፍ ኣፍሪካ ዓቢ ተራ እዩ። ነቲ ፖለቲካል ስትራክቸር ሸፕ ገይሮሞ እዮም። ስለዚ ብኡ ኣንጻር ወያኔ ኣብዚ ኩነታት እዚ ዘለዎ TPLF ማለት እዩ፣ ከም ፖለቲካል ውድብ ካብቲ ስርዓት ካብቲ ሆርን ኦፍ ኣፍሪካ ክወፅኣሉ ዘሎ ኩነታት እዩ ዝረኣይ ዘሎ። ወፅእ ኣይወፅን ብድሕሪት ኢና ንሪኦ። ግን እሱ ዘሎ ሳዕቤናት TPLF ዘይምህላው ኣብ ህላዌ ዲሞክራታይዜሽን ፕሮሰስ ኣብ ኢትዮጵያን ኣብ ኤርትራን ዘሎ ሳዕቤናት ከመይ ይመስለካ? ሓደ። ካልእ ዋላ ናብ ሃገራዊ ረብሓዊ ጥቕሚ ኣብ ኤርትራስ ሕማቕ ጎኑ ጽቡቕ ጎኑ ኣለዎ ኢልካ ትኣምን? ካልእ ህግደፍ ወይ ስርዓት ኣስመራ ኣብ ኩሉ ድኽመታቱ ኣብ ቦትኡ ኮይኑ እቲ ናይ ፖለቲካል ፎሪን ፖሊሲ ዘለዎ ምትዕጽጻፍ ኣብ ጥቕሙ ክመጽእ ከሎ ብጣዕሚ ኣድቫንስድ እዩ። ብናተይ መነጽር ክሪኦ ከለኹ ኣድቫንስድ እዩ። እቶም ተቃወምቲ ውድባት ንብሎም ወይ ምንቅስቃስ ንብሎ ዋላ እቲ ስርዓት ንሕና ክወድቕ እንደሊ ሰባት ሪሌቫንስ የብልናን ኣብ ፎሪን ፖሊሲ። ብኣየናይ መንገዲ እዩ ሪሌቫንስ ክነምጽእ ንኽእል ኢልካ ትኣምን ካብቲ ናትካ ገምጋም ማለት እየ? Thank you። TPLF ከም ኣመጻጽኣ ክመጹ ከለዉ ንኣዲስ ኣበባ ኣብ 91 ይኹን ኣብ 95 ዘሎ ሕጂ ቅዋም ከጽድቑ ከለዉ ቅኑዕ ዝኾነ መርገጻት ነይርዎም። ብፍላይ ኣብ ጉዳይ ኤርትራ ጥራሕ ዘይኮነ ዋላ ኣብ ጉዳይ ኢትዮጵያ እውን ከይተረፈ ማለት እዩ። ልክዕ እዩ፣ ሽዑ TPLF ምስ EPLF ተላፊኑ ስለ ዝነበረ፣ እሞ ኸዓ TPLF ጁኒየር ፓርትነር ስለ ዝነበረ ካልእ ኣማራጺ ነበሮም ከምኡ ኢሉ ተዘይከውን ገለ ክበሃል ይከኣል እዩ። ግን ብዘየገድስ ንሱ ትንተና ኣብኡ ከይኣተና ከለና ሓንቲ ኣብ ጉዳይ ኤርትራ ዝምልከት ሕቶ መግዛእቲ ምዃኑ ካብቲ ዘሕዝን ኦፍኮርስ ኣብ ዝሓለፈ ግዜያት ከም በዓል ኣቶ ስብሓት ነጋን ገለን ነዚ ጉዳይ መግዛእቲ ዝበልናዮ ምናልባት ጌጋ ነይርና፣ ዳግመ ርእይቶ ክግምገም ኣለዎ ገለ ዝበሃል ነይሩ። ኣነ ኢንፋክት ክርድኣኒ ኣይከኣለን ንምንታይ ኣብዚ እዋን እዚ ከምኡ ክብሉ ምድላዮም ኣይፈለጥኩን። ግን ከም ኣካደሚያዊ ሕቶ ኦፍኮርስ ክበሃል ይከኣል እዩ፣ ጸገም ኣይኮነን። ካልእ ብሸነኽ ካልኦት እውን በዓል ገብሩ ኣስራት ድዮም ካልኦትን ይበሃል ነይሩ እዩ፣ እዚታት ጌጋ ነይርና ዝብልሉ ኩነታት ነይሩ። ዝኾነ ኮይኑ ግን ኣነ ከም መርገጽ ናይቲ ውድብ ጉዳይ ኤርትራ ጉዳይ መግዛእቲ ስለ ዝበሉ እዚ ናይ ብሓቂ ቅኑዕ መገዲ እዩ ነይሩ። ነቲ ረፈረንደም እውን ኣብ ምዕዋት ስለ ተሳተፉ እዚ እውን ቅኑዕ እዩ። ንዓና ከም ሓደ ውዕለት እዩ፣ ናይ ሽዑ TPLF ማለት እዩ። ደሓር እውን ምፍላጥ ኤርትራ ከም ልኡላዊት ሃገር ንሶም ዝመርሕዎ መንግስቲ ከም ምዃኑ መጠን ብዙሕ ሓጊዙና እዩ ማለት እዩ፣ ብዓለምን ብኻልእን ክንፍለጥ ማለት እዩ። ስለዚ የስ ሓጊዝናዮም ዲና፣ ኣዲስ ኣበባ ኣብፂሕናዮም ዲና፣ ኣብ ሽረ ተዋጊእናሎም ዲና፣ ገለመለ ብዘየገድስ እዚ ኩሉ ንሕና እውን ናቶም ብኦም ዝወሃበና ክሬዲት ክህልወና ክእል እዩ፣ ፀገም ኣይኮነን። ግን ኣዝያ ክትወሃቦም ኣላታ በሃላይ ኣነ። ፅቡቕ እዩ። ፈትዮም ድዮም ፀሊኦም ድዮም ገይሮማ ብዘየገድስ ግን ንዓና ኣወንታዊት እያ ነይራ። ኣብ ውሽጢ ኢትዮጵያ እውን ዝገበርዎ ለውጢ ነይሩ። ኣብ ውሽጢ ኢትዮጵያ ን100 ዓመት ዝኣክል ኣትሊስት ካብ ግዜ ምኒልክ ጀሚርካ ማለት እዩ፣ እዛ ሕጂ ዘላ ኢትዮጵያ ምኒልካዊት ኢትዮጵያ ብምኒልክ ዝተሓንፀፀት ዶባት እያ። ስለዚ እንታይ ነይራ? ሓንቲ ኣሃዳዊት ሃገር እያ ነይራ። ብኣምሓራ፣ ሓደ ንጉሰ ነገስት ትካየድ ሃገር እያ ጸኒሓ ማለት እዩ። ኣብ ውሽጣ ዘሎ መዓት ህዝብታትን ብሄራትን ገለመለን ኣይፍለጥን እዩ ነይሩ። ምናልባት ነዞም ኣብ ናይ ኢትዮጵያ ቤት ትምህርታት ተማሂርና ዝዓበና፣ ኢንፋክት ታሪክ ኢትዮጵያ ተባሂሉ ክዝረብ ከሎ ኩሉ ታሪክ ናይ ኣምሓራን ንእሽተይ ከኣ ናይ ተጋሩን ገለን ኣእቲኻ ሃፀይ ገለን ሃፀይ ገለን ሃፀይ ገለን በቃ ብኣያ ትውዳእ። ካልእ ህዝብታት ከም ኣካል ናይዛ ኢትዮጵያ ትበሃል ዘላ ኣይኮኑን ዝቑጸሩ ነይሮም ማለት እዩ። ነዚ እምበኣር TPLF ሪዲፋይን ገይርዎ ካልኣይ ግዜ። እዚ ኸኣ እቲ ቅዋም ናቶም እንታይ ዝብል፣ ኢትዮጵያ ህዝብታትን ብሄራትን ገለመለን ኢሎም ዝገልጾ ብኡ እዩ። ዓዲ ብዙሓት ምዃና ሪዲፋይን ገይሮማ ማለት እዩ። እታ ሓንቲ ንጉሳዊት ዶ ገለመለ ዶ ትበሃል ዝነበረት፣ ብሓደ ባህሊ፣ ብሓደ ቋንቋ፣ ብሓደ ሃይማኖትን ትምራሕ ዝነበረት ሃገር፣ ሕብረ ሃይማኖታዊን ሕብረተ ብሄራውን ካልእን ከም ዝኾነት ሪዲፋይን ገይሮማ እዮም TPLF። እዚ ርኡይ ዝኾነ ለውጢ ነይሩ ክበሃል ይከኣል እዩ። ካብቲ ዝጸንሐ 100 ዓመት መግዛእቲ ናይ ኣምሓራ ብምኒልክ፣ ሃይለ ስላሴ፣ መንግስቱ ዝነበረ ምስ ናይ TPLF ኢህወደግ ምምጻእ ርኡይ ዝኾነ ለውጢ ተገይሩ። ዕድል ኮይኑ ግን ወይ ከኣ ናይ ሕማቕ ኣተሓሕዛ ነዚ ዘምጽዎ ታሪኻዊ ለውጢ ክርብሕሉን ኣይከኣሉን። ምኽንያቱ ጽቡቕ ከመሓድርዎ ስለ ዘይከኣሉ። ንሳቶም ንገዛእ ርእሶም ነቲ ለውጢ ኣብ ኮንስቲቱሽን ኣስፊሮም ደኣ እምበር ኣብ መሬት ኣብ ባይታ ከስፍርዎ ኣይከኣሉን። ኢንፋክት መጀመርያ ዝወቕዕዎ ሓይልታት እንድሕር ርኢኻ ምስኣቶም ኮይኑ ንመንግስቱ ዝወቅዕ ዝነበረ ማለት እዩ። በብናቱ ሸነኽ OLF ድዮም፣ ALF ድዮም፣ ዓፋር ሊበሬሽን ፍሮንት ድዮም፣ ONLF ድዮም፣ ኦጋዴን ናሽናል ሊበሬሽን ፍሮንት ድዮም፣ ካልኦትን ዳርጋ 21 ውድባት ነይረን ኣብ ውሽጢ ኢትዮጵያ ዝዋግኣ ማለት እዩ ኣንጻር መንግስቱ። ልክዕ ከምዛ ኩለን ኤትኒክ ውድባት እየን። ልክዕ ከምዛ TPLF፣ TPLF ንገዛእ ርእሱ ኤትኒክ ውድብ እዩ፣ ናይ ብሄር ውድብ እዩ ነይሩ። ስለዚ ከምኣቶም ኮይኖም ይዋግኡ ነይሮም። ሕጂ ንዓቶም ኣግሊልካ ናትካ ናይ ኦሮሞ ውድብ መስሪትካ፣ ናትካ ናይ ዓፈር ውድብ መስሪትካ፣ ናትካ ናይ ገለገለ ኣቢልካ ገለ ናቶም ባዕሎም ኮፍ ኣቢሎሞም እዚኣቶም ክልል ናይ ዓፈር ዶ ናይ ገለ ዶ ዘመሓድሩ እዮም ተባሂሎም፣ ግን ብናይ ሪሞት ኮንትሮል ብናይ TPLF ዝኸዱ እዮም። እዚ እቲ ሓደ ዓቢ ጌጋ ዝፈጸሞ ንሱ እዩ። ብኡ ኸኣ ሎሚ ኣብዛ እዋን እዚኣ እዚ ከምዚ ዓይነት ምሕደራ ተገይሩ ነይሩ ተዝኸውን ሎሚ ዓቢ ነቕ ዘይብል ሓይሊ ኮይኖም ምተረፉ ነይሮም። ከም ኢትዮጵያ ይኹን ከም ውድብ ከም TPLF ማለት እዩ። ኣብዚ ሕጂ ብዙሕ ጌጋታት ተፈጺሙ፣ ብዙሕ እውን ገበናት እውን ተፈጺሙ፣ ክሳብ ጀኖሳይድ ህልቂት ናይ ህዝቢ ተገይሩ እዩ ኣብ ትሕቲ TPLF ማለት እዩ። በዚ ኸኣ ሓንሳብ ኢንፋክት ንTPLF ምስ ህዝቢ ኣተኣሳሲርካ ኣይትርኣዮ ዘብለኒ ኣብ ገለ ርክብ ምስ ገለ ከምዚ ናታትኩም ሓደ ማዕከን ከምኡ ኢለ ነይረ። ምኽንያቱ TPLF ከም ውድብ ክመጽእ ክኸይድ ይኽእል እዩ። ህዝቢ ትግራይ ግን ከም ህዝቢ ኣሎ። ስለዚ ህዝቢ ትግራይ ተሰካሚ ናይ TPLF ገበናትን ጌጋታትን ክኸውን የብሉን። ብዘየገድስ TPLF እንታይ ገይሩ ግን ህዝቢ ትግራይ መሰሉ ክሕሎ ኣለዎ በሃላይ ኣነ። በዚ ምኽንያት ሕጂ እቲ ጌጋታት ስለ ዝተገብረ እቲ ክመጽእ ዝነበሮ ለውጢ ዋላ ኣብቲ ኮንስቲቱሽን የስፍርዎ ደኣ እምበር ኣብ ተግባር ግን ሓደ ናይ ፓርቲ ዲክቴተርሺፕ እዮም ፈጢሮም። ብጣዕሚ ሴንትራላይዝድ ዝኾነ ኣሃዳዊ ዝኾነ መንግስቲ እዩ ነይሩ ኣብ ኢትዮጵያ ክበሃል ይከኣል እዩ። በዚ ምኽንያት ናቱ ኣድማዕነት ኣሉታዊ እንተዘይኮይኑ ሲ ኣወንታዊ ጽልዋ ኣይነበሮን ኣብቲ ዞባና ማለት እዩ። ናይ ሬሌቫንስ ናይቲ ኦፖዚሽን ገለ ዝበልከ ልክዕ እዩ። እቲ ኦፖዚሽን ባዕሉ እዩ ዝግምገም ብናቱ ዓቕምታትን ብናቱ ተግባራትን ማለት እዩ። ኣብ ሓደ እዋን ኦፍኮርስ ዳርጋ መብዛሕቱ እቲ ተወዲበ ዝሰርሕ ውድባት ኢና ንብሉ ዝብሉን ካልኦት እውን ከይተረፉ ማለት እዩ። ጉያ ጉያ ንኣዲስ ኣበባ፣ ንሃዋሳ፣ ንደብረ ዘይትን ንገለን ንገለን ይግበር ነይሩ እዩ። ግን እቲ ለውጢ ኩሉ ግዜ ብTPLF ክመጽእ እንድሕር ይድለ ነይሩ ሽዑ እቲ ዝረኣናዮ ማለት እዩ። TPLF ንኸምኡ ዝኸውን ዓቕሚ ይኹን ድልየት እውን ኣይነበሮምን ክኸውን ይኽእል እዩ ኣብቲ እዋን እቲ። እቲ ኦፖዚሽን ገዛእ ርእሱ ግን ከሲሩ እዩ ተሪፉ ማለት እዩ። ከሲሩ ጥራሕ ኣብ ቅድሚ ተቓላሳይን እቲ ህዝብን ናይ ኤርትራ ጥራሕ ዘይኮነሲ ወላ ኣብ ዓይኒ ናይ TPLF። ምኽንያቱ TPLF ንገዛእ ርእሱ ሲ ብሓረስቶትን ብገባርን ያዕኒ ብህዝቢ ተላዒሉ ካብ ንእሽተይ ውድብ ክሳብ ዓቢ መንግስቲ ዝኸውን ዝበጽሐ እዩ ነይሩ። ስለዚ እስኻ ነዲስ ኣበባታት እንዳተጎየኻ፣ ኣዋሳታት እንዳተመላለስካ ሲ ኣብ ውሽጢ ኢትዮጵያ ዘሎ ልዕሊ 100,000፣ ልዕሊ 200,000 ዝኸውን ህዝቢ፣ ኤርትራዊ ህዝቢ ንዑ ከማን ከተሰልፍ ይኹን ጎስጓስ ክትገብርን እንድሕር ዘይረኣዩኻ እንታይ ዓይነት ሓይልታት ዳ እዚ፣ እንታይ ሒዞም እዮም ከ ንኤርትራ ክኣትዉ ዝፍትኑ ዘለዉ ዝብሉሉ ኩነታት ነይሩ። ንሰምዖ ከኣ ነይርና ኢና። ስለዚ እቲ ሬሌቫንስ ናይቲ ኦፖዚሽን ብናቱ ኣሰራርሓን ብናቱ ግብርን እዩ ዝምዘን። ብጣዕሚ ድኹም እዩ ዘሎ ክሳብ ሕጂ። ድኹም ምዃኑ ከኣ ባዕላዊ ሽግራቱ ጥራሕ ዘይኮነ ዋላ እቲ ስርዓት እውን ኣብ ኣስመራ ዘሎ ኣየናሕስየሉን እዩ። ምኽንያቱ እሱ እውን ኢንፊልትሬት እንዳገበረ መዓት ጓል ነገር እናፈጠረ መዓልቲ መዓልቲ ከም ዝበኣሱን ከም ዝፈላለዩን ይገብሮም እዩ። ኣብ ውሽጦም እውን ከምኡ ዕድላት ስለ ዝፈጥር በዚ ምኽንያት እቲ ናቶም ሬሌቫንስ ክሳብ ሕጂ ዋላ ሓንቲ ክረአ ኣይተኻእለን። ይትረፍ ኣብ ወጻኢን ኣብ ካልእ ዘይኤርትራዊ ሓይልታት ዋላ ኣብቲ ውሽጢ ኤርትራዊ እቲ መብዛሕቱ ዝበሃል መብዛሕቱ ዋላ ኣብቲ ዳያስፖራ ዘሎ ዝተወደበ ኣይኮነን። ምስዚ ውድባት እዚ። መብዛሕትኡ ዳርጋ 90 ካብ ሚእቲ ክበሃል ይከኣል እዩ ኣባል ናይ ዝኾነ ውድብ ዘይኮነ ኩነታት ኣሎ ማለት እዩ። ስለዚ ብኡ ምኽንያት ኮንስቲትወንሲ፣ politics is always about constituency፣ ሓቀይ ዶ? እንድሕር ኮንስቲትወንሲ ዘይብልካ፣ ንኣብነት ንሕና ዋላ ኣብዚ እውን ኮለና ሓደ ካብቲ እቶም ወፃእተኛታት ዝብሉና እንታይ ነይሩ፣ ዴሞንስትሬሽን ክንወፅእ ኮለና 5፣ 10፣ 15 ኢና። ቁሩብ እዛ ናይ ጀኔቫን ናይ ካልእን ኣብዘን ዝሓለፋ 2015 ድሕሪአን ቁሩብ ዓቕሚ ተራእዩ ዳ እምበር፣ እሱ እውን በቲ ናይ ህግደፍ ጌጋታትን ካልእን እዩ። እሞ ከዓ እቶም መንእሰያት ከዓ ካብቲ ውድባት ርሒቖም ባዕሎም ኦርጋናይዝ ክገብሩ ምስ ፈተኑ ሶሻል ሚድያን ካልእን ተጠቂሞም ማለት እዩ። ቅድሚኡ ግን ናይ ውድብ ኣኼባ ትኸይድ ብቁፅርታት ናይቲ ሴድያ ክትዕቅነን ከለኻ ምስቲ ቁፅርታት ናይ ህግደፍ መሬትን ሰማይን እዩ። ሕጂ ነዚ ዝርኢ ዝኾነ ዓይነት ሓይሊ ናይ ደገ ይኹን ናይ ውሽጢ ናትካ ሚዛን ብኡ እዩ ዝግምቶ ማለት እዩ። ብኡ ምኽንያት ብዙሕ ሬሌቫንስ ኣይሃለዎን በሃላይ እየ። ኣይ ሆፕ ሕቶኻ መሊሰያ ክኸውን ተስፋ ገብር። Thank you። ካልእ ሰብ ሕቶ ዘለዎ ዘርአ መጀመርያ ብድሕሪ። የቐንየልና ሓውና ዓብደሰላም፣ ብጣዕሚ ጽቡቕ መግለጺ ሂብካና። ደገ ትገብሮ ኣኼባታት እውን ዝሰማዕካ ግሬት ማለት እዩ። ሕጂ ናተይ ሕቶ ብዛዕባ እዚ ናይ ዝያዳ ኣሜሪካ ወይ ከዓ ዩሮፒያን ዩኒየን ሞር ኣብቲ ዘሎ ኩነታት ዘተኮሩ ይመስሉ ማለት እዩ። ኢሳያስ እውን ኣብን እውን ብዙሕ ዝሰምዑ ኣይመስሉን እዮም እሞ ኣሜሪካ ንኣብነት ኣነ ብሸነኸይ ማለት እዩ ክርእዮ ዝያዳ ናይ ኢትዮጵያ ኩነታት ዝያዳ የገድሶም ኮይኑ ይስምዐኒ ማለት እዩ። ብዛዕባ ኤርትራ ብዙሕ ክስታይ ዘለዎም ኮይኑ ይስምዐኒ። ግንሲ ሕጂ ክትወፅእ ኣለካ ይብሉ ኣለዉ፣ ልኡኽ ክሰዱ ኣለዉ። ክሳብ ክንደይ እዮም ክኸዱ ዝኽእሉ ብናትካ ኣረኣእያ? At the end ሲ እንታይ ስጉምቲ ክወስዱ ይኽእሉ ኢልካ ኢኻ ብሸነኽካ ትርእዮ? የቐንየለይ። የቐንየለይ ሓውና ሬድ። መልሲ ኣብይ ኣሕመድ ሂቦም ኣሎ። ስለዚ እታ ውፁ ትብል ሕቶ ተመሊሳ ኣላ ማለት እዩ ብኣብይ ኣሕመድ። ናይ ኣሜሪካ ፀቕጢ ኣብ ሚድያን ኣብ ገለን ክስታትን ከምዝን ግህሰታትን ካልእን ከምዚ ይፍፀም ኣሎ ስለ ዝተባሃለ ኩሉ ግዜ ዲፕሎማሲያዊ ኣዘራርባ ናይ ግድን ገለ ክብሉ ኣለዎም። ኣብ ግብሪ ግን ክንዲ ምንታይ ይሰርሕሉ እቲ ዝብልዎ እዚ ኩሉ ግዜ መዐቀኒ እቲ ናቶም ረብሓታት እዩ። ከም ዝበልካዮ ኢትዮጵያ ኦፍ ኮርስ ከም ሓንቲ ብሌን ዓይኖም እዮም ዝርእይዋ እቲ ከባቢ ማለት እዩ። ንዓ ዝሃሲ ዝኾነ ዓይነት ስጉምቲ ኣይወስዱን እዮም። ኢትዮጵያ ብወያነ ትመራሕ ዋላ ብኣብይ ኣሕመድ ትመራሕ ንዓቶም ተገድሶም እታ ኢትዮጵያ ከም ዘላታ ክትቅፅል ተተኻእለ እውን ረብሓታቶም ትሕልወልና፣ ስትራቴጂካዊ ረብሓታቶም ትሕልወልና ኢሎም ዝኣምኑ ንዓ እዩ። በዚ ምኽንያት ኩሉ ግዜ ይደልይዋ እዮም ማለት እዩ ክትቅፅል። ኣብዚ እዋን እዚ መንግስቲ ናይ ኣብይ ኣሕመድ ከዓ ኦፍ ኮርስ ንሱ እዩ ዘሎ እቲ መንግስቲ ናይ ኢትዮጵያ። ስለዚ ብዙሕ ንኢትዮጵያ ዘዳኽም ስራሕ ዝሰርሑ ኣይመስለንን። ግን ኦፍ ኮርስ ፓብሊክ ኦፒኒየን ከዓ ዝበሃል ነገር ኣሎ። እቲ ፓብሊክ ኦፒኒየን እንታይ እቲ ኣረኣእያታት ናይ ሰብ፣ ነዚ ከዓ ዝሕግዝ እቲ ሚድያ ሕጂ ናይ ብሓቂ ፅቡቅ ገይሮም ዝተጠቀምሉ ደገፍቲ ናይ ወያነ ወፃኢ ዘለዉ እቲ ፓብሊክ ኦፒኒየን እዩ። ብትዊተር ጀሚሮም ኣሽሓት ትዊተርስ እንዳሰደዱ እንዳበሉ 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 መወዳእታ እቲ ጉዳይ ናብ ፓብሊክ ኦፒኒየን ተቐይሩ። ሽዑ ፓብሊክ ኦፒኒየን ምስ ዝቕየር ዝኾነ ፖለቲከኛ ናይ ግድን ክረአ ኣለዎ። ገለ ገብር ኣለኹ፣ ከምዚ ኢለ ኣለኹ፣ ገለ መለ ክብል ክረአ ኣለዎ። ካብኡ ሓሊፎም ግን ኣብ ስራሕ ንኽውዕሉ ናቶም ረብሓታት ይርእይዎ እዮም። እቲ ስትራቴጂካዊ ረብሓታቶም ከዓ ኩሉ ግዜ ምስ ኢትዮጵያ ስለ ዝተኣሳሰር፣ ኣብ ኢትዮጵያ ዘሎ ከዓ መንግስቲ ናይ ኣብይ ኣሕመድ እዩ። ሬሌቲቭሊ ከዓ ኣብ ዳርጋ እሱ እዩ ዘሎ ሕጂ፣ እቲ ኦልተርናቲቭ ናቱስ የለን። ህወሓት ከም ህወሓት ከም ደባይ ተዋጋኢ ኮይኑ ኣብዚ ናብተን ክወቅዕን ከብልን ይኽእል እዩ። ግን ከም ውድብ ይኹን ከም ሓደ ሓይሊ ዝህደን ዘሎ ሓይሊ ዳ እምበር ሓያል ዝኾነ ሓይሊ ገይሮም ዝርእይዎ ኣይመስለንን። ብሸነኽ ኣዲስ ኣበባ እውን ከምኡ ዓይነት ሓበሬታታት እዩ ዝወፅእ ዘሎ ማለት እዩ። ስለዚ እቲ ጉዳይ ከም ውዱእ ምዃኑ ኣብ ካልእ ኣማራፅታት ክደልዩ ከም ዘለዎም፣ ብፍላይ ከዓ ኣብ ውሽጢ ትግራይ እውን እቲ ዝግበር ንኣብነት ምርጫ ሆፕፉሊ ኣብ ዝሓፀረ እዋን ድሕር ተገይሩ ዘሎ ሕጂ ናይ ግዜያዊ መንግስቲ ብፌደራል መንግስቲ ዝተኣዘዘ ንግዜያዊ ምሕደራ ተባሂሉ እዩ። ስለዚ ኢንፋክት ከም ሓንቲ ዓባይ ስትራቴጂ ዝርእያ ሕጂ ዋላ ንህወሓት እውን ከይተረፈ ብዝቐልጠፈ እዋን ኣብ ምርጫ እንድሕር ተኣትዩ ኣብ ሓፂር እዋን ህወሓት ከም ዳግመ ሪኦርጋናይዝ ገይሮም ከም ሓይሊ፣ ከም ሕጋዊ ሓይሊ ክመፁ ይኽእሉ እዮም ኣብ ትግራይ። ኣብ ትግራይ ኮይኖም ከዓ በቲ ዘማዕበልዎ ዓቕምን ገለን ስቲል ከም ኣማራፂ ሓይሊ ኮይኖም፣ ብፍላይ ከዓ ምሳቶም ዝላፈን ሓድሽ ሓይልታት ክፈጥሩ እንድሕር ክኢሎም ኣብ ውሽጢ ኢትዮጵያ ተሰማዕነት ክህልዎም ይኽእል እዩ። ኣብዚ እዋን እዚ ግን እታ ትግበር ዘላ ከምቲ ናይ ብረታዊ ቃልሲ ግዜ ተጋድሎ ዝነበረ ናይ ቀደም ናይ 70ታት 80ታት ኣብ ከምኡ ናይ ምምላስ ስራሕቲ ሚድያታት እውን እንድሕር ሪኢኻ ንዑታት እዩ ደርፍታትን ካልእን ዘርኢ ዘሎ። ካብኡ ሓሊፍካ እውን ክሳብ ነፃ ትግራይ ዝብል ሓሳባት እውን ብዙሕ እንዳንፀባረቕዎ ይመፁ ኣለዉ። እዚ እውን ነቲ ጉዳያት ቁሩብ ኮምፕሊኬት ክገብሮ እዩ እምበር ዝሕግዞ ኣይመስለንን። እታ ትሕግዝ ኣረጋጊእካ ትግራይ ብዝቐልጠፈ እዋን እቲ ምርጫ ትተኣቶ ትበሃል ዘላ ኣብኣ ተኣቲኻ ዋላ ዝመፀ ይምፃእ ተወዳዲሩ ቢሉሲ ኣይ ቲንክ ወያነ ዳግም ናይ ምምፃእ ዕድላቱ ዝሓየለ ይኸውን ማለት እዩ። እንተዘይኮይኑ ግን ከምዚ ናይ ደገ ሓይሊ ከማና ኮይኑ ክተርፍ እዩ። ኣብ ደገ ኮይኑ ኦፍ ኮርስ ብዙሕ ክዛረብ ይኽእል። ኣብ ውሽጢ ኮይኑ ዝገብሮ ፀገማት ኦፍኮርስ ነቲ ስርዓት ከምዚ ጌታቸው ረዳ ዝበሎ ትግራይ ከም ዘይመሓደር ክገብሮ ወይ ከዓ ከሸግሮ ይኽእል እዩ፣ ግን ብዙሕ ከርብሖም ከይክእል ይኽእል እዩ። ብፍላይ ከዓ ከም ሓደ ግብረ ሽበራዊ ሓይሊ ኢሉ እንድሕር ኮኒንዎ፣ ብኡ ኣቢሉ እውን ብሎቢ ገይሩ ብገለ ኣቢሉ ኣብ ኣሜሪካን ኣብ ካልእን ከም ግብረ ሽበራዊ ሓይሊ ክምዝገብ ኣለዎ እንድሕር ተባሂሉ፣ ዋላ እዚ ሕጂ ዝግበር ዘሎ ናይ ሚድያን ናይ ካልእን ጎስጓሳት ከይተረፈ እውን ክህሰ ይኽእል እዩ። ስለዚ እዚ ናይ ወያነ እንታይ ዓይነት ስትራተጂ ይጥቀሙ፣ ካብቲ ዝፀንሐ ናይ ቀደም ኣተሓሳስባታትን ናይ ደባይ ውግኣትን ገለን ወፂኻ ኣብ ካልእ ሓድሽ ስትራተጂ ኣቲኻ ብኡ እንተሰሪሖም ናይ ብሓቂ ከም ሓይሊ ክምለሱ ናይ ምኽኣል ዓቕምታት ክህልዎም ይኽእል እዩ ወይ ዕድላት። እንተዘይኮይኑ ግን በዚ ኩነታት እዚ ኦፍኮርስ ብዙሕ ናይ ከምኡ ዕድል ዘለዎም ኣይመስለንን እዩ። እዚኣ እታ ትረኣየኒ ብዛዕባ ናይ ሕቶኻ። ኣይ ሆፕ መሊሰያ ክኸውን ተስፋ እገብር። እዚ ድምፂ ራድዮ ኤረና እዩ። ቴንክ ዩ ሓው ዓብድራሕማን። ቀፃሊ ዘለኻ ሓው ሃይለ ስላሴ ኢኻ። ሃይለ ስላሴ ናባኻ እያ። ሰላም ሓው ዓብድራሕማን፣ እዚ ሎሚ ዝሃብካዮ መግለፂ ንዓና ብጣዕሚ ጠቓሚ ሓጋዚ ኮይኑ ረኺበዮ ስለ ዘለኹ ኩሉ ሰብ ከምኡ ረኺቡ ክኸውን ተስፋ እገብር። ናይ ብሓቂ ነመስግነካ። ኣብ ትግራይ ዘሎ ኩነታት ምናልባት ከምቲ ዝበልካዮ ከምኡ ኢሉ እንድሕር ቀፂሉ ናይ ሓይሊ ረኺቡ ነቲ ኣብ ትግራይ ዘሎ ሓይልታት ኩሉ ስዒሩ ብዓወት ክወፅእ ምናልባት ከም ሕቶ ምልክት ስለ ዝኾነ፣ እዚ እናሃለወ ግን ነቲ ናይ ኢትዮጵያ ሓይልታት ናይ ምድኻም መን ኢኻ ትብሎ ክቕፅል እዩ ማለት እዩ። ከምዚ ኣብይ ኣሕመድ ዝበሎ ከዓ ሓደ ካልእ ሓይሊ ንኢትዮጵያ ከዓ ቁሩብ ክፈታተና ዝደሊ ሓይሊ ኣሎ ማለት እዩ። እሱ ከዓ ኣብቲ ናይ ህዳሴ ግድብ ዝብልዎ ኣብኡ ተመርኪሱ ግብፅን ሱዳንን ቁሩብ ሕቶታት ኣለወን። ሓይልታት ናይ ሱዳን ናብ ኢትዮጵያ ኣትዮም ቦታታት ክሳዕ 40 ኪሎ ሜትር ከይዶም ከም ዘለዉ ኩሉ ግዜ ኢትዮጵያውያን ይሕብሩ እዮም። ምስዚ ተዛሚዱ መንግስቲ ኤርትራ ሓይልታቱ ከዓ ኣብቲ ከባቢ ኣፀጊዑ ከም ዘሎ ይሕበር እዩ። ስለዚ ኩነታት ናይዘን ሰለስተ ዓድታት ብዛዕባ እዚ ማይ እዚ ዝምልከት ጉዳዩ ክትርኢ ከለኻ ኣበይ ዝበፅሕ ይመስል? ናበይ ገፁ ዝኸይድ ይመስል? ብሰላም ዝፍታሕ ዶ ይመስል ዋላ ወተሃደራዊ ግጭት ይህሉ ኢልካ ትብል? ብጀካ እዚ ከዓ እቲ ናይ ኤርትራ ከምኡ እንድሕር ኮይኑ እዚ ማለት እቲ ናይ ኤርትራ ኣብ ጎኒ ምስ ኢትዮጵያ ንምሕጋዝ ከምቲ ትግራይ ዝሕግዞ ዘሎ ኣብኡ እንድሕር ኣትዩስ ንሕና ኣለና ኣቲና ኣለና ማለት ከመይ ትሪኦ ንስኻ? Thank you። የቐንየለይ ሓውና ሃይለ ስላሴ። ናይ ሓፅቢ ኣብ ውግእ ዝኣቱ ዘብፅሕ ኣይመስለንን። ምክንያቱ ተጎዳእቲ ኩላቶም እዮም ክኾኑ ኣብቲ ውግእ ዝኣትዉ ማለት እዩ። ልክዕ ግብፂ ሓያል ሃገር እያ ብወታደራዊ ዓቕሚ ክረአ ከሎ፣ ግን ንሳ እውን ትኸስሮ ክህልዋ እዩ። ብፍላይ ከዓ ኣብ ኣፍሪካ፣ ኣብ ዲፕሎማሲ ናይ ኣፍሪካ ብዙሕ ክሳራታት ከስዕባ ይኽእል እዩ። ካልኣይ ከዓ ነቲ ሓፅቢ ወይ ሕቶ ናይቲ ሓፅቢ ብውግእ ዝፍታሕ ኣይኮነን። ምክንያቱ እቲ ሕቶ ናይ መሰል ሕቶ እዩ። ክሳብ ሕጂ ጉዳይ ናይ ፈለግ ኒል መሰል ናይ ግብፂ ናቶም ጥራሕ ዝሓለወ እዩ ፀኒሑ። ናይ ኩለንተን ሃገራት ናይ ፈለግ ኒል ክሳብ ትሽዓተ ዝኾና ሃገራት ኣለዋ። እዚኣተን ብፍላይ ከዓ እተን ኣፐር ስትሪም ዝበሃል ካብቲ ማይ ዝመፃለን ዝፈሰለን እዚኣተን ኣብ ቅልውላውን ኣብ ካልእን ስለ ዝፀንሓ ብዙሕ ናይ ልምዓትን ናይ ካልእን ስራሓት ከካይዳ ወይ ፕሮጀክትታት ክገብራ ኣይክእላን እየን ነይረን። ሕጂ ንኸምኡ ተጠቂመን ግብፂ ካብቲ ናታ ግቡእን ላዕልን ወሲዳስ ክሳብ ሜዲቴራንያን ናብ ካልእን ዝፈስስ ማያት እዩ ነይሩ እቲ ናይ ፈለግ ኒል ማለት እዩ። ካልኣይ ምስ ተኣሳሲሩ ዝመፅእ እቲ ስምምዓት ዝተገብረ ብዛዕባ ኣጠቃቅማ ናይ ፈለግ ኒል እተን ሃገራት ኣይወዓልኦን፣ ካብአን ዝመፅእ እቲ ማይ ኣይወዓልኦን። ሱዳንን ግብፅን እየን። ቅድሚኡ ከዓ ዝነበረት ናይ እንግሊዝ መግዛእቲ ገለመለ እዩ። ስለዚ ናተን መሰላት ኣብቲ ሽዑ ግዜ እውን ኣይነበረን፣ ኣይተራእየን፣ ንሰን እውን ኣይወዓልኦን እቲ ስምምዕ እቲ። ስለዚ ሓድሽ ስምምዕ ኣድላይ ምዃኑ እቲ በተን ሃገራት ዝመፅእ ሕቶ ርትዓዊ ክበሃል ይከኣል እዩ። ምክንያቱ ንሕና ኣይነበርናዮን። ቁፅሪ ናይ ህዝብና ከዓ እንዳበዝሐ መፅኡ። ከምዚ ዓንተወይ ክብለኩም ዝፀናሕኩ ከዓ ህዝቢ ኢትዮጵያ ክሳብ 60 ካብ ሚእቲ ዝበፅሕ ኤሌክትሪሲቲ የብሉን። ስለዚ ናይ ግድን እዩ ንሕና ነቲ እንደልዮ ልምዓታት ከነዋፍር እንድሕር ኮይና ናይ ግድን እዩ ናይዝን ናይዝን ተጠቃምነት ክህልወና ኣሎ። ባይ ዘ ወይ እዚ ሓፅቢ ናይ ፈለግ ኒል ኣብ ኢትዮጵያ ጀመርቱ ወያነ እዮም። ኢንፋክት ክሬዲት ዝወሃቦ ንመለስ ዜናዊ እዩ። ካብ ግዜ ምኒልክ ጀሚርካ ብሃይለ ስላሴ ኣቢልካ ብመንግስቱ ኣቢልካ ደፊሮሞ ይፈልጡን እዮም። እዚ ናይ ሓፅቢ ሕቶ እዚ ግድብ ዝበሃል ዘሎ ደፊሮሞ ይፈልጡን እዮም። መለስ ዜናዊ ንመጀመርያ ግዜ ደፊሩ እዛ ጉዳይ እዚኣ ኣብ ስራሕ ከም ትውዕል ገይርዋ ማለት እዩ። ሕጂ እቶም ግብፃውያን ቀደም ዝጥቀምሉ ዝነበሩ እቲ ቅልውላው ኣብዚ ከባቢ እዚ ኣብዘን ዓድታት እዚኣተን ንዓቶም ረብሓ እዩ ነይሩ ኣውቶማቲካሊ። ምክንያቱ ናይ ልምዓት ሕቶ ስለ ዝውንዘፍ ኣብቲ ቅልውላው ኣብቲ ውግእ ሕድሕድን ኣብ ገለን ስለ ዝነበራ ኣይግደስሉን ነይሮም ማለት እዩ። እዩ። ሕጂ ግን ምስ ናይ መለስ ቪዥን ዝነበረ ሽዑ ግዜ እንታይ እዩ ነይሩ? ንኢትዮጵያ ኣብ ማእከላይ ደረጃ ናይ እቶት ከብፅሕ ዘሊ እዩ ነይሩ። ብዘይገድስ ሕጂ ፍልልያትና ከምዚ ዓንደወይ ዝበልኩኹም፣ ክሬዲት ምሃብ ነቲ ዝግብኦ ምሃቡ ፅቡቅ እዩ። ስለዚ ኣብዚ እውን እቲ ሰብኣይ ቪዥነሪ ነይሩ ነፍስሄር መለስ። ነዚ ሕጂ ሓደ ካብኡ እቲ ናይ ኤሌክትሪክ ሓይሊ ኣገዳሲ ከም ዝኾነ ንግብፃውያን ሕጂ እቲ ግድብ ይገበር ኣይገበር ኣይኮነን። ኣብቲ ኦፍኮርስ ስምምዕ ናይ 1959 ንዓቶም ቪቶ ፓወር ይህቦም እዩ። ሕጂ ንኣብነት ዩጋንዳ ድያ ወላ ዝኾነት ሃገር እንድሕር ሓደ ግድብ ክትገብር ወይ ሓፅቢ ክትገብር እንድሕር ኮይና ፍቓድ ናይ ኢጅፕት የድልያ ማለት እዩ። ፍቓድ እንድሕር ናይ ኢጅፕት ዘይብላ ክትገብሮ ይትኽእልን እያ ማለት እዩ። ኢጅፕት ከዓ ኦፍኮርስ እቲ ማይን ሓመድን ሒዙ ዝመፅኦም ዘሎ ክደናጎ ይኹን ክተዓናቐፍ ኣይደልይዎን እዮም። ስለዚ ኣየፍቅዱን እዮም ማለት እዩ። እዚ ዓይነት ኣረኣእያታት ሰሪፁ ስለ ዝፀንሐ ካብዚ ክወፁ ኣይከኣሉን ኣለዉ እቶም ግብፃውያን ክሳብ ሕጂ። ማይ ዋሕዲ የለን ኣብ ኢትዮጵያ፣ ግን እቲ ማይ ንግብፃውያን ህይወት እዩ። ብዘይ ብኡ ክነብሩ ይክእሉን እዮም። 95 ካብ ሚእቲ ህዝቢ ግብፂ ኣብኡ እዩ ዝነብር። ካብዚ ፈለግ ኒል ዝመፅእ ማይ እዩ ብኡ እዩ ዝነብር። ሕርሹ፣ ማይ ስታዩ፣ ገለመሊኡ ብኡ እዩ። ስለዚ ንዓቶም ህይወት እዩ። ንኢትዮጵያውያንን ነቶም ናይ ተፋሰስ ካልኦት ሃገራት ሕቶ ግን ናይ ሕቶ ናይ ፓወር እዩ፣ ሃይድሮ ኤሌክትሪክ ፓወር እዩ። ሕጂ ነዚ ኣብዚ ኮምፕሮማይዝ ክእቶም ተኻእለ ነይሩ። ናይ ኤሌክትሪክ ፓወር ኦልተርናቲቭ እንተዝፈጥሩሎም ኣብዚ ንወዲ እዚ ምስሓብ ኣይምበፅሐን ነይሩ ማለት እዩ። ግን እዚ ዓድታት እዚ ኣብ ቅልውላው ክነብር ኢልካ ንመዋእል እሞ ከምኡ ኢልካ ክሓልፍ እዩ እንድሕር ኢልካ ተዋጊእካ ሰዓሮም ሎሚ ግን ፅባሕ ተመሊሳ ክትመፀካ እያ። ከም ዝበልናዮ ሃይለ ስላሴ ይደልያ ነይሩ ክገብራ ኣይከኣለን፣ መንግስቱ ይደልያ ነይሩ ክገብራ ኣይከኣለን፣ መለስ ገይርዋ። ኣብ ግዜ ኣብይ እንድሕር ኣፍሪሶማ ፅባሕ ድሕር ፅባሕ ድሕር ኣብይ እውን ዝመፅእ ከምፃ እታ ጉዳይ ማለት እዩ። ስለዚ ውዒላ ሓዲራ ብኣ ክትህሉ እያ። ዘላቂ ሰላም ኣይከምፅእን እዩ። እቲ ዝሓሸ ሕጂ እምበኣር ነዚአን ሃገራት እዚአን ናይ ሓባር ስምምዕ ንኩላተን ዘርብሕ። ሕጂ እቲ ሓፅቢ ክውንነት ኮይኑ ኣሎ ኣብ ኢትዮጵያ ንኣብነት ከመይ ተመሓድሮ እዩ ትሕቶ ዳ እምበር በቃ እሱ ተሰሪሑ 70 ካብ ሚእቲ ተወዲኡ ኣብ ካልኣይ ግዜ ናይ ምምላእን ናይ ገለን እዮም ኣትዮም ዘለዉ። በዚ ምክንያት እቲ ሕጂ ዝድለ ምትዕንቃፍ እንተዘይኮይኑ ምድንጓይ እንተዘይኮይኑ እቲ ዝድለ ዓላማ ኣይክብፃሕን እዩ። ኣንፎርቹኔትሊ ክሳብ ሕጂ ዘለዉ እቶም ፖሊሲ ሜከርስ ኣብ ግብፅን ኣብ ሱዳንን ዘለዉ ብፍላይ ካብ ግብፂ ምናልባት ካውንት ዝገብርዎ ኩሉ ግዜ ኣብቲ ቅልውላው ናይ ዘን ሃገራት ስለ ዝኾነ ምናልባት ሕጂ እውን ቁሩብ ሃጓፍ ተረኺባ ኣላ ውሽጢ ኢትዮጵያ እሞ ንዓ ክንምዝምዛ ኢና ክብሉ ክእሉ እዮም። ኦፍኮርስ ግን ንሓዋሩ ፍታሕ ኣይትኸውንን እያ ማለት እዩ። ትማሊ ኢንፋክት መለስ እዩ ምፅዋ ነይሩ፣ ኣብይ ኮነን ኣምፅዎ ዝሓስብ እዚ ፅባሕ እውን ካልእ ከምፅኦ ክእል እዩ፣ ግርማ ከምፅኦ ክእል ወይ መሓመድ ከምፅኦ ክእል እዩ። ስለዚ ኣብኡ እቲ ፀገም ኣሎ ማለት እዩ። እንተ እቲ ናይ ሱዳን ግን ምስቲ ዶባቶም ኢንፋክት 40 ኪሎ ሜትር ኣትዩ ዝበሃል ዘሎ ብኣምሓራይ ዳ እምበር ዝኣተው እዩ ኣይመስለንን። እቲ ዶብ ናይ 1902 ኣብኡ እዮም ዘለዉ እቶም ሱዳናውያን። ግን እቲ ስቡሕ መሬት ዘሎ ኣብ ውሽጢ ግዝኣት ናይ ሱዳን ብኣምሓሩ ወይ ከዓ ብኢትዮጵያውያን ይሕረስ ስለ ዝነበረ ካብኡ እዮም ስለ ዝወፁ ናብኡ እዮም ተመሊሶም ዘለዉ ንሳቶም እቶም ሱዳናውያን እምበር እቲ ዶብ እቲ ብዓለም ዝፍለጥን ወላ ኢትዮጵያ ተኣምነሉ ንዑ ሰጊሮም ንውሽጢ ኢትዮጵያ ዝኣተውሉ ኩነታት ኣይኮነን ዘሎ። ከምኡ ኮይኑ ግን እቶም ሱዳናውያን እውን ከይተረፉ ዋላ ኣብቲ ዶባትና ሰብ ብፍላይ ከዓ ሕጂ እቲ ሰራዊት ከምዛ ናይ ኤርትራ ዝተባህለ ምስ ሰሓብና ኣቲና ዝተባህለ ንሱዳን እውን እኮ ከምኡ ክገብሩ ምኻሉ ኣልቡርሃን ባዕሉ እውን ከምኡ ኢሉ ነይሩ እዩ። ንሕናሲ ብኣብይ ኣሕመድ ተዋሂቡኒ ፍቓድ ናብቲ ከባቢ ሰራዊተይ ከቐምጥ ኢሉ ነይሩ ኣብቲ ዶባት ማለት እዩ። ስለዚ እንታይ ማለት እዩ? እሳቶም እንድሕር ንሳ ኮይና እታ ሕቶ ናይታ ዶብ ናይታ ብፍላይ ከዓ ናይ ሕርሻ መሬታት ኣብ ፈሸገ ኣልኩብራ ወሱቕራ ገለ ዝበሃል ኣሎ። እሳተን እንድሕር ኮይነን ሲ ኣብአን ኮይንካ ብዙሕ ዳንኬራታት ናይ ውግእን ናይ ብራቫዶ ምግባር ኣይመድለዮምን ነይሩ። ከምኡ ምግባሮም ግን እቲ ኣጀንዳ ናይታ ዶብ ዘይኮነት ካልእ ኣጀንዳ ከም ዘለዎ ንፀቕጥኻ ኣብ ልዕሊ ኢትዮጵያ ንምግባር ምዃኑ ቁርብ ምስ ሚሊተሪ ሓዊስካ ገለ ፀቕጢ እንተዘይገበርኩሞ ብፍላይ ከዓ እቲ ዶብ ናይ ሱዳን ካብቲ ሓፅቢ ናይ ኣባይ ወይ ብሉ ናይል ናይ 10 ኪሎ ሜትር ርሕቀት እዩ ዘለዎ which means ብቐሊሉ ኣብኡ እንድሕር ዓሪዱ እቲ ሰራዊት ሲ ነቲ ሓፅቢ እውን ከስግኦ ከም ዝኽእል ንዑታት ዝኣክል ፀቕጥታት እዩ ተገይሩ። ግን ኣብ ውግእ ዝበፅሕ ኣይመስለንን፣ ዓለም እውን ዘፍቅድ ኣይመስለን ከምኡ ዓይነት ውግእ። ኦፍኮርስ ዓለም ብሓንሳብ እቲ መሸጣ ናይ መሳርያን ናይ ካልእን ኩባንያታት ክዝወር ይኽእል እዩ። በዝን ብምዕራቡን ብምብራቑን ዘሎ ከምኡታት ረብሓታት እንድሕር ርእዩ ምናልባት ግን እዚ ዝኾነ ዓይነት ውግእ ዓቢ ሓደጋታት ዘእቱ ኮይኑ ኣየፍቅድዎን ይኾኑ ባህላይ ኣነ። ከም ዝበልኩ ከዓ እቲ ጉዳይ ናይ ሓፅቢ ብውግእ ክፍታሕ ከም ዘይክእል ወላ ስዒርካ ሕጂ ጠጠው ተቢልካዮ ሲ ፅባሕ ሓደ ካልእ መራሒ መፂኡ ክገብሮ ክእል እዩ። ስለዚ ፀገም ተፈቲሑ ማለት ኣይኮነን ኣብ ውግእ ኣቲኻ ንማለት እዩ። ናይ ኤርትራ ሕጂ ኩነታት ኣብዚ ጉዳይ እዚ ኣብ ዝሓለፈ ናብ ሱዳን ዝሰደድዎ መልእኽቲ የለናሉን እቲ ግጭትኩም ኣብ መንጎ ኢትዮጵያን ሱዳን ዘሎ ኣብኡ ኢድ የብልናን እዮም ኢሎም ነይሮም። ግን ኦፍኮርስ ወሬታት ኣሎ ኣለዎ ዝበሃል ገለ ዝበሃል ኣሎ። ዝኾነ ኮይኑ ግን ተላፊኖም እዮም ዘለዉ ምስ ኣብይ ኣሕመድ ወይ ከዓ ምስ መንግስቲ ናይ ኢትዮጵያ። ስለዚ ሓደ ካብቲ ልፍንትታት እዚ ናይ ሓባር ምክልኻል ምግባሩን ክሕውስ ይኽእል እዩ። እንተኣትዮሞ ብከምዚ መልክዕ እውን ክኣትዎ ይኽእሉ እዮም ንማለት እዩ። ግን ኣገይን ኤርትራውን ትርባሕ ኣይመስለንን፣ ካብ ከምዚ ዓይነት ፀገማትን ውግኣትን ዝርብሑ ኣይመስለንን። ስለዚ እቲ ውግእ ብሓፈሽኡ ዝለዓል ኣይመስለንን እዩ። ግን እቲ ፀቕጥታት፣ እቲ ፕሬሸር ክቕፅል እዩ። እቲ ፕሬሸር ሓደ ዲፕሎማስያዊ፣ ካልእ እቲ ወታደራውን ዓቕምታት ዲስፕለይ እንዳገበርካ ገለ እንዳበልካ፣ እቲ ሳልሳይን እቲ ቀንዲ ከዓ ክጥቀምሉ ዝኽእሉ እቲ ሃጓፍ ዘሎ ውሽጢ ኢትዮጵያ ንሓደ ትሕግዝ ነቲ ኣንፃር እቲ ሓደ እቲ ቅልውላው ዘሎ ክቕፅል ምግባር ክፍተን ይከኣል እዩ። ይዕወት ኣይዕወትን ግን ካልእ ጉዳይ። ምክንያቱ ከም ዝበልክዎ እቲ ናይ ሓፅቢ ሕቶ ዳርጋ ክውንነት ኮይኑ እዩ ሕጂ። ስለዚ ንድሕሪት ዝምለሰሉ ኩነታት ዳርጋ እንዳወሓደ እዩ ከይዱ ዘሎ። I hope መሊሰልካ ክኸውን ሓውና ሃይለስላሴ። እዚ ድምፂ ራድዮ ኤረና እዩ። Thank you ሓው ዓብድራሕማን። ዳዊት ቀፅል። ክቡር ሓውና ዓብድራሕማን፣ ብመጀመርያ እንኳዕ ደሓን መጻኻ። ንዘለካ ፍልጠትን ተመክሮን ከተካፍለና ድሉው ብምዃንካ ደጊመ ከመስግነካ ይፈቱ። ኣብዚ ኣብ መሬት ትግራይ ተወሊዑ ዘሎ ኲናት ሰራዊት ኤርትራ ብግዱድ ዕስክርና ተገዲዱ ዘሕልፎ፣ ማለትሲ ጃምላዊ ህልቂት ኣብቲ ህይወቱ ዘሕልፎ ዘሎን ኣብ ርእሲ እቲ ካልእ ህይወት እውን ዘሕልፎ ዘሎን፣ ከምኡ እውን እቲ ትማሊን ቅድሚኡን ኤርትራ ሃገሩ ምድረ ሲኦል ኮይናቶ መንበሪ ስኢኑ ናብ ትግራይ፣ ናብ መሬት ኢትዮጵያ ትግራይ ማለት እዩ፣ ተሰዲዱ ኣብ መዓስከራት ዝርከብ ዳርጋ 100,000 ዝኸውን ወገንና ቆልዓ ሰበይቲ ኣብ ልዕሊኡ ዝፍጸም ዘሎ በደልን ዓመፅን፣ ከምኡ እውን ኣብ ርእሲ እቲ ሰላማዊ ህዝቢ ትግራይ ኣብ ርእሲ ህይወት ይኹን ንብረቱ ዝፍፀም ዘሎ ገበናት፣ ብሓፈሻ ንሕና ከም ኤርትራውያን ብፍላይ ድማ ከም ደለይቲ ፍትሒ ናህና ታራ እጃምን እንታይ ክኸውን ነይርዎን ኣለዎ ብሓፈሽኡ ኣብዚ ከተብርሃልና። ምክንያቱ እዚ ክብል ከለኹ ብፍላይ ንሕና እቶም ደለይቲ ፍትሒ ከምቲ ክጥቀስ ዝፀንሐ ኣረኣእያና ኣብዚ ዝተፈልየ ስለ ዘሎ እቲ ሕልና ናህና እቲ ሰብኣውነት ናህና ሲ ኣብዚ ታራና እንታይ ክኸውን ነይርዎን ኣለዎን ትብል? የቐንየለይ። ከም ደለይቲ ፍትሒ ኦፍ ኮርስ ሓደ ፍልልያት ኣብ ጎረባብቲ ሃገራትና ዝኸውን ብሰላማውን ሕጋዊ መገድታት ክፍታሕ ምፅዋዕ እዩ ነይሩ። ከምኡ ከዓ ክኸውን ዘለዎ፣ ከምኡ ከዓ ተገይሩ እዩ። ብብዙሓት ሽማት ኣስማቶም ከይጠቐስካ እቲ ውድባት ዘውፅኦ ሓላፍነታትን ካልእን ክትርኢ ከለካ ዳርጋ ብምሉእ ሓደ ዓይነት እዚ ጉዳይኩም ሲ ብሰላማዊ መገዲ ፍትሕዎ እዩ ነይሩ። እቲ ዝበልካዮ ናይ ሰራዊት ናይ ኤርትራ ብኣስገዳድ ዝተዓስከረ እዩ። እዚ ከዓ ልክዕ እዩ። ደሞዝ እውን ብዙሕ ዘይክፈል፣ መሰላቱ ዝተጋህሰ። ኢንፋክት እቲ ናይ 2015 ናይ ሰብኣዊ መሰላት ሪፖርት ዝተፃሕፈ ብናይ ዩናይትድ ኔሽንስ ሓደ ካብቲ ክራይምስ ኣጌንስት ሁማኒቲ ይኸውን ኣሎ ኣብ ኤርትራ ኢሉ ከም ኣብነት እውን ዝጠቐሶ ኣብ ልዕሊ እቲ መንእሰይ ናይ ኤርትራ ዝግበር ዘሎ ኢንስሌቭመንት፣ ባርነት እዩ ተባሂሉ ማለት እዩ። እቲ ኣስገዳድ ዕስክርና ካብ ኣስገዳድ ዕስክርና ሓሊፉ ናብ ባርነት ተቐይሩ ኣሎ። ኣብ ከምዚ ዝበፅሓሉ ኩነታት እዩ ዘሎ። ስለዚ ንሱ እውን መሰሉ ዝተጋህሰ እዩ። ልክዕ እዩ። ኦፍ ኮርስ ከም ሓደ ሰራዊት ኣብ ዝተኣዘዞ ከይዱ ስርሑ ዝተኣዘዛ ክፍፅም ይኽእል እዩ። ግን እሱን ገዛ ርሱ ግዳይ ናይቲ ስርዓት እዩ ክበሃል ይከኣል እዩ። ከምኡውን ካብኡ ሃዲሞም ኢንፋክት ኣባላት ናይቲ ሰራዊትን ካልኦትን ዝነበሩ ከዓ ከም ስደተኛታት ኣብቲ ካምፕ ናይ ስደተኛታት ኣለዉ። እዚኣቶም እውን ብዙሕ ግፍዕታት ኣብ ልዕሊኦም ይወርድ ኣሎ፣ እቲ ይዝረበሉ ኣሎ፣ ይመፅእ ኣሎ እቲ ሪፖርትስ። እዚ ኦፍ ኮርስ ጠጠው ክብል ኣለዎ። ብዝከኣል መጠን ከዓ ሓላፍነት ናይ ስደተኛታት ኣብ ኢትዮጵያ፣ እታ ኢትዮጵያ መንግስቲ ዘላ እሳ እያ ትስከሞ። ብፍላይ ከዓ ኣብዚ እዋን እዚ ወያነ ክስከሞ ኣይክእሉን እዮም። መንግስቲ ኢትዮጵያ ሓላፍነት ናይ ፀጥትኦምን ናይ ናብርኦምን ናይ ገሊኦምን እሱ ክስከሞ ኣለዎ ብቀዳማይ ደረጃ ማለት እዩ። ብካልኣይ ደረጃ ወይ ከዓ ምስኡ ከዓ ተመዓራርዩ ዝኸይድ ናይ UNHCR እዩ። ሕጂ ኣብ ልዕሊ UNHCR እምበር ብኣና ብወፃኢ ዘሎ ኣብ ልዕሊ UNHCR ዝድለ ፀቕጥታት ክግበር ኣለዎ። ኣጌን ካምፔን እውን ክግበር ኣለዎ። ንUNHCR ሓላፍነቶም ክስከሙ፣ ነዞም ስደተኛታት እዚኣቶም ብህፁፅ ኣብ ሰላም ዝኾነ ቦታ ከፅንሕዎም፣ ብህፁፅ ከዓ ኣብ ዝከኣል ኣብ ሳልሳይ ዓዲ ከስፍርዎም ክረኽብሎም ምፅዓር ማለት እዩ። እዚ ኣገዳሲ እዩ። ኣብ ልዕሊ መንግስቲ ኢትዮጵያ እውን ከምኡ ዓይነት ተመሳሳሊ፣ ብፍላይ ከዓ ሕጂ ይቆፃፀሮ ኣለኹ ተባሂሉ እንድዩ እቲ ዓድታት ኩሉ እንኮላይ ትግራይ። ስለዚ እቲ ዕንቅፋት ዝፈጥረሉ ሓይሊ የለን ማለት እዩ። እቲ መዓስከራት ሲ ከም ድላዩ ገይሩ ናቶም ፀጥታን ናቶም ቦትን ካልእን ከድሕነሉ ዝኽእል መገዲ ክሰርሕ ኣለዎ። ኣብዚ ምፅቃጥ ከድሊ እዩ ማለት እዩ። ካልእ ኣብ ልዕሊ ህዝቢ ትግራይ ዝኾነ ዓይነት፣ ኢንፋክት ልዕሊ ህዝቢ ትግራይ ጥራሕ ዘይኮነ ኣብ ዝኾነ ሰላማዊ ህዝቢ ዝኾነ ዓይነት ገበን ክፍፀም የብሉን። እዚ ኩሉ ደላይ ፍትሒ ኣብዚ ክወላወሉን የብሉን። ምስ ካልእ ኣጀንዳታት ከዓ ክሕውሶ የብሉን። እዚ ዓንተወይ ክጅምር ከለኹ ዝተዛረብኩ እውን እዚ ማለት ፋሽስታዊ ዝኾነ ኣረኣእያታትን ፅልኢ ዝፈጥርን ፅልኢ ዝዕድምን ኣዘራርባታት ብሽም ህዝቢ ትግራይ እዚ ክኹነን ኣለዎ። ምክንያቱ ንህዝቢ ትግራይ ኣይሕግዝን እዩ፣ ነቲ ኤርትራ እውን ከምኡ ዓይነት ኢንተርቴን ክገብር የብሉን ማለት እዩ። ከም ጎረቤት፣ ከም ሓው ህዝቢ ኦፍኮርስ ናቱ መሰላቱ ክሕለወሉ፣ ዝከኣል መጠን ከዓ ኣብ ሰላም ክሰግር፣ ካብ ዘለዎ ኩነታት ኣብ ሰላም ሰጊሩ ከዓ ናቱ መሰል ናይ ነፍሰ ምሕደራ ድዩ ናይ ተሻሪኽካ ምስ ካልኦት ኣህዛብ ኮይንካ ኣብ ኢትዮጵያ ዘለዎ መሰል ከም ዜጋታትን ካልእን ክሕለወሎም፣ እዚ ኩላህና ንደልዮን ንፅውዖን ክኸውን ኣለዎ። ከምዚ ጌርካ ኣነፂርካ እንድሕር ኣቐሚጥካ ፀገም የለን። ነዚ መዝሚዙ ግን ካልእ ኣጀንዳታት ክሰርሕ ዝደሊ፣ ንኤርትራ ክወቅዕ ዝደሊ ወይ ንኤርትራውነት ክወቅዕ ዝደሊ፣ ንኤርትራዊ ልኡላውነቱን ከፍርስ ዝደሊ ሓይልታት እንድሕር ኣሎ፣ እዚ ንህዝቢ ትግራይ ኣይጠቅም፣ ንህዝቢ ኢትዮጵያ ኣይጠቅም፣ ንህዝቢ ኤርትራ ኣይጠቅምን እዩ። ስለዚ ከም ሓደ ዘይጠቃሚ ሓይሊ ተቆፂሩ ካብኡ ክረሓቕ ኣለዎ በሃላይ ኣነ። ቴንኪዩ ዓብደርሕማን ሓውና ዝሃብካና መብርሂ። ግን ኣነ ኣብ ሰለስተ ሕቶ ኣለዋኒ። ንሕና ጉዳይና ጉዳይ ዶብ እዩ ነይሩ ምስ ኢትዮጵያ ባእስና። ጉዳይና ከዓ ጉዳይ ዶብ ብሕጊ ተፈቲሑ ኣብ 2000 መዕለቢ ዝረኸበ ጉዳይ እዩ። ምስ ኢትዮጵያ ዘዋፅእ ብጀካ ናይ ዶብ ጉዳይ ምስ ካሊእ ኣይነበረናን። ኣብዚኣ ግን ንረብሓኦም ክብሉ ኣብ ትግራይ ኣትዮም ክዋግኡ ይኽእሉ እዮም ትብል ቃል ተዛሪብካ። ንረብሓኦም ክብሉ ሉዓላውነት ናይ ካሊእ ሃገር ጥሒሶም ዝኣትዉ እንድሕር ኮይኖም ፅባሕ ንግሆ ሉዓላውነት ናይ ኤርትራ ምጥሓስ ደይኮነን? ምክንያቱ ረብሓታት ንረብሓአን ሉዓላውነት ናይ ሃገር ዝጥሕሳ እንድሕር ኮይነን ፅባሕ ንግሆ ኤርትራ ዝቆፃፀሩላ፣ ኤርትራ መሬት ኤርትራ ኣትዮም ኣብ ዝኣትውሉ ነዚ ነገር እቲ ቅቡል ጌርናዮ ዶ የለናን? ሉዓላውነት ምጥሓስ ኤርትራ። ምክንያቱ ሓንቲ እዚኣ ኣለሃኒ። ካልኣይ ከዓ ህዝቢ ኤርትራ ናይ ኣረኣእያ ፍልልይ ገይሩ ኣሎ፣ ናይ ኣተሓሳስባ ፍልልይ ገይሩ ኣሎ። ኣብ ምንታይ? ኣብ ሰብኣውነት። ኣበይ? ኣብ ትግራይ ዝግበር ጆኖሳይድ። ኣብዚኣ ብሓደ ክንስለፍ ኣይከኣልናን። ኣብ ሰብኣውነት ብሓደ ደው ተዘይልና ኣብ ሃገር እውን ብሓደ ደው ክንብል ብጣዕሚ ኣፀጋሚ እዩ። ምክንያቱ ኣብየትም ይፈፀም ኣብ ሰብኣውነት ካብ ፖለቲካ ወፃኢ ስለ ዝኾነ ይቕረ ዘይበሃሎ ህልቂት ኣብ ህዝቢ ትግራይ ዝተፈፀመ ጆኖሳይድ ኩላህና ኤርትራውያን ንዓና ከም ዘይውክል ብሓደ ድምፂ ክነውግዞ ነይሩና። ግን መብዛሕትኡ ደጋፊ ናይቲ ጆኖሳይድ ኮይኑ ይረኣየኒ ብወገነይ። እዚ ከዓ ተሓታትነት ባዕሉ ተቐቢሉ ከም ዘሎ ህዝቢ ኤርትራ እየ ዝርደአኒ ማለት እዩ። ምክንያቱ በተለይ ኣብ ዲያስፖራ ንርከብ ኤርትራውያን ኣብ ሰብኣውነት ደው ክንብል ይግበአና ነይሩ፣ ካብ ፖለቲካ ወፃኢ ማለት እዩ፣ ኣይበልናን። ካልኣይ ኣብዚኣ ቁሩብ ኣብ ትንታኔኻ ኣነ ቁሩብ ቅሬታ ኣለኒ፣ ብትክክል ኣይትትንትኖን ዘለኻ። ኣብ ትግራይ ዘሎ ኣብ ኢትዮጵያ ዘሎ ኩነታት ንሕና መስዋእቲ ስለ ንኸፍለሉ ዘለና፣ ሰብና ህፃውንቲ ቆልዓ ደቂ 10፣ ደቂ 14 ዓመት፣ 15 ዓመት ተገዲዶም መስዋእቲ ዝኸፍልሉ ዘለዉ ጉዳይና ስለ ዝኾነ ኣብ ኢትዮጵያ ዘሎ ጉዳይ ከዓ ብትክክል ክትንተን ኣለዎ፣ ብትክክል ህዝቢ ክፈልጥ ኣለዎ። መንግስቲ ኣብ ኢትዮጵያ ኣሎ ዶ የለን እንተኢልና ንኩላህና ኣብዚ ሓፂር ግዜ ክንሪኦ ንኽእል። ምክንያቱ ሃገር ኣብ ምንታይ ሓደጋ ወዲቓ ኣላ? ብኦሮሞ ዝመፅእ ዘሎ፣ ብቤንሻንጉል ዝመፅእ ዘሎ፣ ብሱዳን ዝመፅእ ዘሎ፣ ኣብ ትግራይ ዘሎ ኩነታት እንተሪኢኻ ኣብ መንጎ ብልፅግና ከዓ ኣብ መንጎኦም ምክፍፋላት ኣብ ፓርላማ ኣብ ዝበኣስሉ ዘለዉ ሰዓታት መሳኪን ኤርትራውያን ኣብ ዘይፈልጥዎ በረኻት ተሳዒሮምሉ ንዝወፁ ኩናት የካይዱ ስለ ዘለዉ ኣብዚ ትክክለኛ እቲ ህዝቢ ክንገሮ ይግባእ ይብል ማለት እዩ። ሓደ ከዓ እንታይ ኣለና ሓንቲ ከም ህዝቢ፣ ህዝቢ ኤርትራ ከም ህዝቢ ክውቀስ ኣለዎ ዶ? ምክንያቱ ድኽመት ናይ ህዝቢ እዩ፣ እዞም ኣብ ርእሰና ሸሸ ዝብሉ ዘለዉ ማለት እዩ። እዚ ንዚን ክትምልሰለይ ደሊ ኣለኹ። ታንኪዩ ንዝሓተትኩዎ። የቐንየለይ ሓውና ኣክሊሉ ሃይለ። በታ ናይ መወዳእታ ሕቶኻ ክጅምር፣ ህዝቢ ኤርትራ ክውቀስ ኣለዎ ዶ ዝበልካዮ? ኖ፣ ክውቀስ የብሉን። ምክንያቱ ልክዕ እዩ፣ ተዳኺሙ ኣሎ። ድኽመታቱ ከዓ ናይ እኩብ ድምር ናይ 130 ዓመታት እዩ። ካብ ግዜ ጥልያን ጀሚርካ እዚ ዘሎ ኩነታት ናይ ኤርትራውያን ኣስገዳድ ወታደራዊ ምሕደራን ገለመለን ብኡ እዩ ሓሊፉ ማለት እዩ ህዝብና። ስለዚ ደሓር ከዓ እቲ ሰውራ ናይ ብረታዊ ቃልሲ ብፍላይ ናይ 30 ዓመታት ከዓ ዘውረዶ ሃስያታት ቀሊል ኣይኮነን። ኩላትኩም ትፈልጥዎ ኢኹም። ብከምዝን ብራዕድን ብገለን ዝሓለፈ ህዝቢ ንብዙሕ ዓመታት ተዳኺሙ እዩ፣ ተፃዋራይ ኮይኑ እዩ እምበር ከምኡ ዓይነት ተሰካሚ ናይ ከምዚ ዓይነት ሽግር ህዝቢ ብቀሊሉ ኣይትረክብን ኢኻ። ስለዚ ህግደፍ ወይ ከዓ ዋላ ህዝባዊ ግንባር እውን ዓዲ ምስ ኣተወ ኣስተባሂልኩም መጀመርያ ዝጀመራ ብምሁራት፣ ብዓበይቲ ዓዲ ዝበሃሉ፣ ጭቃ ዓዲ ዝበሃሉ ገለ እዚኣቶም ኩላቶም እቶም ዓይኒ ናይ ሕብረተሰብ ዝበሃሉ ንዓቶም ጥራሕ እዩ እንዳወቕዐ መፅዩ፣ እንዳኣሰረ፣ እንዳጥፈአ፣ እንዳበለን። ህዝቢ ሕጂ የድልዮ እዩ፣ መራሕቲ የድልዮ እዩ፣ ተዛሪቦም ዘስምዑ፣ ተዛሪቦም ዝእክቡ ገለን። እዚ እውን ኮነ ኢሉ ብጣዕሚ ብዝተዋሓለለ ስትራተጂ ክወቕዖ እዩ ፀኒሑ ነቲ ህዝቢ። እቲ ህዝቢ ኣይደኸመን ማለት እቲ ህዝቢ ኢዱ ኣይሃብን። ክሳብ ሕጂ ዝእሰር ዘሎ፣ ዝጭፍጨፍ ዘሎ ኣብ ውሽጢ ሃገር ዘሎ ህዝቢ እዩ። ኣብ ደገ ካብ ዓዲ እንግሊዝ ወይ ኣሜሪካ ገለ ኣይኮነን ስሒቡ ንዓዲ ዓዲ ኣቤቶን ካልእን ዝኣስረና ዘሎ፣ እቲ ውሽጢ ዓዲ ዘሎ እዩ። ስለዚ ህዝቢ ይቃለስ ኣሎ ብዝከኣሎ፣ ዝውቀስ ህዝቢ ኣይኮነን እያ እታ መልሰይ ነዛ ናይ ራብዐይቲ ሕቶኻ ማለት እዩ። እንተ ብዛዕባ ጉዳይ ናይ ዶብ ወይ ከዓ ልዑላውነት ጥሒሶም ገለ ዝበልካዮ፣ ኦፍ ኮርስ ኣብቲ ትንተና ክበካ ከለኹ እቲ ናተይ ኣረኣእያ ብዓንተብኡ እውን ክእተውን የብሉን እየ ዝብል። ዘረባታተይ ኩሉ ኣብ ቢቢሲን ኣብ ካልእን ኣሎ ትሰምዖ ትኽእል ኢኻ። ኢንፋክት ዋላ እቲ ስምምዕ ምስ ተፈረመ ጌም ኦቨር ምስ ተባህለ ንወያነ እዚ ፅቡቕ ኣይኮነን። ወያነ ኣካል ናይ ህዝቢ ኢትዮጵያ ወይ ከዓ ናይ ሰልፍታት ኢትዮጵያ ስለ ዝኾነ እቲ ስምምዕ ሃገራዊ ስምምዕ ክኸውን ኣለዎ ኣብ መንጎ ኤርትራን ኣብ መንጎ ኢትዮጵያን። ኢትዮጵያ ክትበሃል ከሎ ከዓ መንግስታን ናይ ክልላት መንግስታን ሰልፍታታን ዝኣከበ ደኣ እምበር ምስ ሓደ ተመሓዚኻ ምስቲ ካልእ ብዋጋ ዕዳጋ ናይ ካልእ ክኸውን የብሉን ገለ ኢልና ከም መትከል ገሊፀ እየ። ኣብዚ ግን ሕጂ ኣብቲ ሕጋውነት ዶብ ጥሒሱ ልኡላውነት ጥሒሱ ገለ ተባሂሉ ክዝረብ ከሎ ሕምቀታት ናይ ድኽመት ናይ ኣብይ ኣሕመድን ናይ ኢሳያስን እዩ ዘርኢ ደኣ እምበር ንሳቶም ልፍንቲ ገይሮም ኣለዉ፣ ስምምዕ ገይሮም ኣለዉ። እቶም መንግስቲ ዝበሃሉ ከዓ ንሳቶም እዮም ኣብ ኣዲስ ኣበባን ኣብ ኣስመራን ዘለዉ። ስለዚ ብናቶም ዕድመ ወይ ከዓ ብናቶም ስምምዕ ወይ ከዓ ብናቶም ምርድዳእ ከምዛ ሕጂ ኣብይ ኣሕመድ ዝበላ ሃጓፍ ስለ ዝተፈጥረ ኣብቲ ከምኡ እዮም ኢሎምና ዘለዉ። ከምዚ ዓይነት ኣዕጋቢ መከራኸሪ ነጥቢ ስለ ዘምፁልና፣ ስለዚ ናትና ሓይሊ ኣብቲ ዶብ ምስ ኣስፈርናዮ ንፅባሒቱ ንሳቶም ከም ዝወፁ ኢሉ ከም ዝዓገበ ገይሩ ተዛሪቡ እዩ። ስለዚ ጥሒሱን ዘይጠሓሰን ዝውስን እቲ ኣብ ኣዲስ ኣበባ ዘሎ ስርዓት እዩ። እሱ እቲ ኦፊሻል ታሽሙ ዘሎ ኦቶሪቲ ዘሎ ማለት እዩ። ሃገረይ ዶበይ ተጣሒሱን ኣሎ ከምዚ ሕጂ ምስ ሱዳን ክብሎ ዝፍትኑ ሱዳን ጥሒሶምና ዶ ቢሎምና ዝበሃል ከምኡ ክብሉ ምኽኣሉ ነይሮም ብጎኒ ብሸነኽ ኤርትራ። ግን ከማ ይበሉና ኣለዉ። ስለዚ በቲ ሕጋዊ ዓይኒ ክረአ ከሎ ናይ ኤርትራ መንግስቲ ጥሒሱ ገለ ክበሃል ኣይከኣልን እዩ። ምክንያቱ ናይ ፀጥታ ሕቶ ስለ ዝኾነ ንግዜኡ እዚ ከዓ ንቡር እዩ። ናይ ኣብነት ከም ዓንታዊ ከም ኣብነት ዝገልፆ ዝነበርኩ ናይ ቱርኪ ኣሎ ካብ ሰሜን ሱርያን ኣብ ሰሜን ዕራቅን ዝገብሮ ስርሒታት ኣሎ። ነቲ ንዓቶም ንፀጥታ ዘስግእ ንዕኡ ንምምካንን ኒውትራላይዝ ንምግባር ይንቀሳቀሱ እዮም። ምዕራብ ኣፍሪቃ እውን ድሕሪ ኢኻ ኣንፃር ቦኮ ሓራም ቦርደር ዶብ ዝሓለፈ ናይ ስርሒታት ዝግበር ኣሎ። ብስምምዕ ግን ወይ ከዓ ብምርዳእ ናይተን ሃገራት ማለት እዩ። ስለዚ ብኸማይ ገይረ ገሊፀ እያ ነይረ ዓንተ ወይ ካልኣይቲ ሕቶ ዝነበረት ህዝቢ ኤርትራ ናይ ኣረኣእያ ፍልልያት ገይሩ ኣሎ ኣብ ጉዳይ ትግራይ ዝበልካዮ፣ ናይ ኣረኣእያ ፍልልያት ኣሎ ክትብል ከቢድ እዩ ሓወይ ኣኽሊሉ። ምክንያቱ ህዝቢ ትግራይ ይትረፍ ሓው ዝኾነ ህዝቢ ሲ ወላ ጓና ትብሎ ህዝቢ ርሑቕ ዘሎ ክህሰ ክትርኢ ከለካ ሰላማዊ ሰብ ፍልልይ ዘምፅእ ኣይመስለንን። ምክንያቱ ሕቶ ናይ ሰብኣውነት ስለ ዝኾነ ማለት እዩ። ኣብኡ ዝፈላለ ኣይመስለንን። እቲ ፍልልይ ኣበይ እዩ ዘሎ? ነዚ መዝሚዙ ፋሽስታዊ ኣተሓሳስባታት ከተግብር ዝደሊ ወይ ከዓ ክሓልም ዝደሊ ኣሎ። ምዚ ኦፍ ኮርስ ትፈላለ ኢኻ ማለት እዩ። ወይ ከዓ ነዚ ከም ኦኬ ኢሉ ከም ቅቡል ክወስዶ ዝደሊ ምናልባት ደጋፍቲ ናይቲ ህግደፍ እንድሕር ኮይኖም ክፈላልዩ ዘይክእሉ ማለት እዩ። ኣብ መንጎ ፅልኦም ንወያነን ኣብ መንጎ እቲ ህዝቢ ከም ህዝቢ ኣብዚ ፀገም ናቶም እዩ ማለት እዩ። ግን ከም ብሓፈሹ ህዝቢ ኤርትራ ዝፈላለ ይመስለንን እዩ። ዝኾነ ሓይሊ ኢንፋክት ዋላ ኣብ ውሽጢ ህግደፍ ዘለውን ከይተረፈ ሲ ማለት ኣብ መወዳእቱ እኮ ከምዚ ዝበልናዮ ጎረቤት ጥራሕ ኣይኮኑን እዚኣቶም፣ ኣሕዋትናን ንፈልጦምን ብሓንሳብ ንበልዕን ንሰትን ዝነበርና ኢና። ኣብ ኤርትራ መፁና፣ ኣብ ትግራይ እውን ንኸዶም፣ ካብኡ እውን ሓሊፍካ ዋላ ኣብ ኣዲስ ኣበባ እውን ኣብ ዩኒቨርሲቲን ኣብ ኮሌጃትን ኣብ ገለን ትራኸቦም እዮም። ጓኖት ኣይኮኑን ማለት እዩ። ስለዚ ሲ ኣብኡ ፍልልይ ኣሎ ክበሃል ኣይከኣልን እዩ። ግን ኣብቲ ኣመዛዝና ፖለቲካዊ መዛዝናታት ምናልባት ኣብኡ ገሊኡ ኣሎ ፍፁም በቃ ናይ ምስቲ ዝፀንሖ ናይ ዕርክነት ይኹን ወላ ምሕዝነት ምስ TPLF ወይ ህወሓት ብኡ ተላዒሉ ዳርጋ ህወሓት ኮይኑ ክሰርሕ ዝደሊ ሓይሊ ክህሉ ይኽእል እዩ። ኤርትራዊ ክነሱ እዚ ካልእ ፀገም እዩ ማለት ከምኡ ዝደሊ እንድሕር ኣሎ ናቱ ፀገም እዩ ወይ ከዓ ናቱ ውሳነ እዩ። ግን ከም ኤርትራውያን ኩላና ኦፍ ኮርስ ዘሕዝነና እዩ። ኣብዚ ዝፈላለ ኤርትራዊ ዘሎ ይመስለንን። ብፍላይ ከዓ ንሕና ከም ኤርትራውያን ብከምዚ ዓይነት ግዳያት ናይ ውግእ ኮይና ንብዙሕ ዓመታት ዝሓለፍና ስለ ዝኾንና ኣብኡ ዝሕጎስ ወይ ከዓ ብርእይቶ ዝፈላለ ዘሎ ኣይመስለንን። ተፈላለዩ ኣብቲ ናይ ፖለቲካዊ ኣተረጓጉማን ምስ ወያነ ዘሎ ርክባትን ዕርክነትን ካልእን ኣብኡታት ምናልባት እቶም ካልኦት ከዓ ብነዚታት መዝሚዞም ፋሽስታዊ ኣረኣእያታት ከማዕብሉ ዝደልዩ ምሳቶም እውን ፍልልያት ክህሉ ይኽእል። ግን ኣብ ህዝቢ ትግራይ ዝወርድ ዝኾነ ዓይነት ፀገም ወይ ከዓ ዝኾነ ኣደራዕ ቅቡል ኣይኮነን፣ ኩኑን እዩ። ህዝቢ ትግራይ ከዓ ብዝቐልጠፈ እዋን ኣብ ንቡር ተመሊሱ ናብርኡ ከመሓድር ናይ ኩላህና ድልየትን ፃዕርን ክኸውን ኣለዎ በሃላይ። እዚ ከዓ ከምኡ ክበሃል ከሎ ኣብ ትግራይ ጥራሕ ተሓፂሩ ዝተርፍ ዘይኮነ ኣብ ሙሉእ ኢትዮጵያ ይኹን ዋላ ኣብ ሙሉእ ቀርኒ ኣፍሪካ እውን ከምኡ እንተተረኺቡ እዩ እቲ ዝበለፀ ንኩላህና ዝሓይሽ ማለት እዩ። ምክንያቱ ሎሚ ህዝቢ ትግራይ እንድሕር ኮይኑ ፅባሕ እውን ካልእ ህዝቢ ዘይኮነሉ ምክንያት የለን። ስለዚ ኣብኡ ኣገዳሲ እዩ፣ ብፅቡቅ ብኣወንታዊ ዓይኒ፣ ናይ ሓውነት ዓይኒ፣ ናይ ሰብኣውነት ዓይኒ ክንሪኦ ከም ዘለና ማለት እዩ። እታ ሳልሰይትን ናይ መወዳእታን፣ እታ ራብዐይቲ ስለ ዝመለስኳ ማለት እዩ። እታ ሳልሰይትን ናይ መወዳእታን ኣብ ኢትዮጵያ ሽግር ኣሎ ዝበልካዮ ሓቂ ሽግር ኣሎ። ኤሪትራውያን ይሰዓሩ ኣለዉ። እዚ ደሓን ንጎኒ ንገድፎ። ምክንያቱ እቲ ብናይ ወያነ ፕሮፓጋንዳ ንስዕር ኣለና እዮም ዝብሉ፣ ብናይ ኣብይ ኣሕመድ ፕሮፓጋንዳ ከዓ ንስዕር ኣለና እዮም ዝብሉ። ኣየናዮም እቲ ዝስዕር ዘሎ፣ ኣብኡ ብሓንሳብ ደሓን ቀሲና ንሪኦ። ግን ዝኾነ ኮይኑ ንሕና እቲ መትከል ክኸውን ዘለዎ ከም ኤርትራውያን ይስዓር ወላ ይስዓር ተተኻእለ ብዝከኣል መጠን ኣብቲ ጉዳይ፣ ብፍላይ ከዓ ኣብ ረስሚ ናይ ኣብ ውሽጢ ኢትዮጵያውያን ዘሎ ክኣቱ ከም ዘይብሉ። እቲ ካልኣይ ከዓ ኣብ ውሽጢ ኢትዮጵያ ዘሎ ሽግር ናይ ወያነ ወይ ናይ ትግራይ ሽግር ጥራሕ ኣይኮነን። ኣብ ሙሉእ ኢትዮጵያ ከም ዝበልካዮ ኣነ እውን ጠቒሰዮ ነይረ፣ መዓት ሽግር እዩ ዘሎ። ክሳብ 2 ሚልዮን ዝኸውን ቅድሚ እዚ ናይ ትግራይ ውግእ 2 ሚልዮን ዝኸውን ኢትዮጵያውያን ኣብ ካሊእ ከባቢታት እዚ ዝጠቐስካዮ ማለት እዩ፣ ከባቢ ናይ ኦሮሞን ናይ ደቡብን ምዕራብን ካልእን እዚ ታሽሙ ዝተፈናቐለ ኣሎ ካብ ዓዱ ማለት እዩ። ኢንተርናል ዲስፕሌስድ ዝበሃሉ 2 ሚልዮን ነይሮም ማለት እዩ። ስለዚ እቲ ቁፅሪ ወሲኹ ዳ እምበር ኣይጎደለን። ኢትዮጵያ ብዓብዪ ቅልውላው እያ ትሓልፍ ዘላ። ኣይ ሆፕ ኣብ ዝሓፀረ እዋን ነዚ ቅልውላው ሰጊሮም ኣብ ንቡር ክምለሱ፣ ኣብ ሰላምን ርግኣትን ክኣትዉ ተስፋ ንገብር። ናይ ኩላህና ፃዕሪ ከዓ ኣብኡ ዘድሃበ ክኸውን ተስፋ ገብር። ካብኡ ሓሊፍካ ግን ኤርትራውያን ኩላህና ክንፅውዖ ዘለና ነቲ ኣብ ኣስመራ ዘሎ ስርዓት ካብዚ ጉዳይ እዚ ኢድካ ክትስሕብ፣ ብዝከኣል መጠን ሓይሊ ናይ ኤርትራ ይኹን ወታደር ናይ ኤርትራ ዶባት ናይ ኤርትራ ዝሕሉ ዳ እምበር ኣብ ውሽጢ ኢትዮጵያ ኣቲኻ ካልእ ስራሓት ዝግበር ክህሉ የብሉን። ኢትዮጵያውያን ባዕሎም እኹል ዘይጎድል ዓቕምታት ኣለዎም ሽግሮም ንምፍታሕ፣ ወታደራዊ ድዩ ዋላ ፖለቲካውን ካልእን። ስለዚ ናይ ኤርትራ ኣብኡ ኢድ ምእታው ኣየድልን እዩ። ዓንተቦይ እውን ጠቒሰያ ነይረ። ኢንፋክት መስሓቓት ናይ ገለ ኢትዮጵያውያን ኢና እንዳኾና ንመፅእ ዘለና። ምክንያቱ ብዛዕባ ሕገ መንግስቲ ናይ ኢትዮጵያ ክትዛረብ፣ ብዛዕባ ምሕደራ ናይ ኢትዮጵያ ክትዛረብ ሲ እንታይ ሒዝካ ኢኻ ኢሎም ንኢሳያስ ይሕጭጩሉ እዮም ኩሉ ግዜ ነው። ኦፍኮርስ ኢሳያስ ዝሕጨጨሉ እዩ፣ ግን ብሽሙ ግን ንዓና እውን ከም ሃገር የሕፍሩና ኣለዉ። ምክንያቱ በዚ ዓይነት ኣረኣእያታት ስለ ዝኸዱ ዘለዉ። እዚኣ ኣይ ሆፕ መሊሰልካ ክኸውን ሓውና ኣኽሊሉ፣ የቐንየለይ። እዚ ድምፂ ራድዮ ኤረና እዩ። Thank you። ጸጋይ፣ ቀጻሊ ንስኻ ኢኻ ዘለኻ። ቃልሲ ኣብ ደንበ ተቃውሞስ መብዛሕትኡ ግዜ ብኣጀንዳ ዲና ብሕግደፍ ዝውር ዘለና ወይ ድማ ሶሻል ሚድያ እቲ መዓልቲ ወይ እቲ ወርሒ ዓብላሊ ኮይኑ ዝረኣየ ፖይንትስ ኣብቲ ደንበ ተቃውሞ ይኣቱ እሞ መስመርና ይስሕተና። ብኣኻ ኣተሓሳስባስ እቲ ሃገራዊ ረብሓ ናይ ኤርትራ ኢልካ ትሓስበን እንታይ እዩ? ሓደ ከዋሕደና ዝኽእል። ካልእ ደንበ ተቃውሞ ድማ ንዜን ብኣንጻሩ እቲ ቅልውላው ናይ ኢትዮጵያ ዘሎ ዳይናሚክ ሲቹዌሽን ናይ ኢትዮጵያ ተገንዚቡስ ንዜን ሃገራዊ ረብሓታት ኣብ ግብሩ ከእቱ እንታይ ይገብር ኣሎ ኢልካ ትኣምን? Thank you። ኦኬ፣ እታ ቀዳመይቲ ሕቶ፣ እዚ ናይ ኣዋሳ ኣኼባታት ክግበር ከሎ ፈሪሕና ነርና ሽዑ። ንሕና ማለት ብዙሓት ነርና ኣብ ደገ ኮይና ኣብኡ ዘይተሳተፍና ማለት እዩ። ጸገም ኣለና ኢልና። እቲ ህዝቢ ሲ ገሊኡ ንኣዋሳ ንኣዲስ ኣበባን ይኸይድ ኣሎ። ክሊርሊ ከዓ እዚ ብቐሊሉ ብTPLF ዝዝወር ክኸውን ይኽእል እዩ። ተዘዊሩ ድዩ ኣይተዘወረን ደሓን እዚ ካልእ ንገድፎ፣ ግን ናይ ከምኡ ሓደጋታት ከጓንፎ ይኽእል እዩ። እቲ ሓደ ከዓ ካብዝን ወድዝን ከዓ ፈሪሑ ምስ ህግደፍ ክጽጋዕ ዝኽእል እዩ። ስለዚ ንሕና ሳልሳይ ኣማራፂ ክንፈጥር ኣለና ዝብል ተዛሪብና። ሓንቲ ናይ Eritrean Network of Nationalist Forces ገለ ዝብል ፈጢርና ነርና። ኢንፋክት ኣብ 2013 ኣብ ኣልጀዚራ ብሽም ከምዚ ዓይነት ቀሪበ ነይረ። ሓንሳብ እታ ናይ ወዲ ዓሊ ትበሃል ናይ ፎርቶ ስርሒት ምስ ተገብረት ብከምዚ ዓይነት ሽም መፂና ነርና። እዚኣ ከም ሳልሰይቲ ኣማራፂ ጌርና ኢልና ነርና። ኣብኡ ሕጂ ዝሓንፀፅናየን ሸውዓተ ነጥብታት ነይረን። ንመላኺ ስርዓት ህግደፍ ንምስዓር ዓቕምታት ዲሞክራሲያዊ ሓይልታት ኤርትራ ምሕያልን ዲሞክራሲያዊ ባህሊ ኣብ ኤርትራ ተኾስኪሱ ከም ዝዓቢ ምግባርን፣ ካልኣይ ግዝኣተ ሕግን ዲሞክራሲያዊ ምሕደራን ኣብ ሃገርና ብምስፋን ሰብኣዊ መሰላትን መሰላት ንምርግጋፅ ዝተዋሃደ ስራሓትን ናይ ሓባር ወፍሪታትን ምምዕባል፣ ሳልሳይ ተሓለቕቲ ዲሞክራሲ ዝኾኑ ኤርትራውያን ውልቀ ሰባት፣ ፖለቲካዊ ውድባትን ሲቪካዊ ማሕበራትን ከም ናይ ሓባር ድምፂ ኮይኑ ክሰርሕ፣ እዚ ከምዚ ኔትወርክ ስለ ዝነበረ ማለት እዩ። ሕጂ እዚአን ተን ኣገደስቲ ተን መትከላት ዝበሃላ እየን። ሸውዓተ መትከላት ኢለ እየን ዝነበርኩ። ሓደ ሰብኣዊ መሰላትን ፍትሕን ምኽባር፣ ካልኣይ ወካሊ ንኹሉ ዝጠመረን ዲሞክራሲያዊ ምሕደራ ምርግጋፅ፣ እዚ ኣሳታፊ ገለ ዝብሎ ዝፀናሕኩ ማለት እዩ። ሳልሳይ ኣብ ብዙሕነት ዝተሰረተ ሓድነት ህዝብና ምኽባር፣ ራብዓይ ናይ ህዝቢ ኤርትራ ልኡላውነትን መሬታዊ ሓድነትን ምኽባር፣ ሓምሻይ ንፖለቲካውን ዘይፖለቲካውን ግርጭታት ኣብ ምፍታሕ ሰላማዊ ኣገባብ ምጥቃም። ሻድሻይ፣ ግዝኣተ ሕግን ዲሞክራሲያዊ ባህልን ምምዕባል። ሸውዓይ፣ ኣብ መንጎ ህዝብታት ዞባ ቀርኒ ኣፍሪቃን መላእ ዓለምን ዘላቒ ሰላምን ምትሕግጋዝን ሕውነትን ምድልዳል እዩ ዝብል ነይሩ ማለት እዩ። ሶ እዚኣ እያ መትከላት ኢልናየን ዝነበርና። ግን ከም ዝበልክዎ ከመሓይሾ ይኽእል እዩ፣ ዝኾነ ሰብ ከውስኸሉ ከጉድለሉ እውን ይኽእል እዩ። ከምዚ ጌርካ ሕጂ ዝኾነ ኤርትራዊ ምስዚ ዝበኣስ ወይ ከዓ ዘይሰማዕ ኣሎ ኢለ ኣይኣምንን እየ። ግን ኦፍኮርስ ክትዛተየሉ ፅቡቅ እዩ ኩሉ ግዜ ማለት እዩ። ብብዙሕ መስዋእቲ ዝመፀ ተረኽቦ እዩ ማለት ሃገር እዩ። መስዋእቲ ክበሃል ከሎ ከዓ ጥራሕ ናይቲ ብውድባት ተሰሊፉ ዝተሰወአ ጥራሕ ዘይኮነስ መዓት ህዝቢ ኣብ ቁሸቱን ኣብ ናብሩን ኣብ ገለን ከይተረፈ እዩ ኣሰዊኡ እዩ መፂኡ። እዚ ንበይኑ ዝዝንቶ ዛንታ ብዙሕ ኣለና፣ ዘይተዘንተወ ክሳብ ሕጂ። ኣይ ሆፕ ሓደ መዓልቲ ኢትዮጵያውያን ከይተረፉ እውን ነዚ ይቕሬታ ዝሓትሉን ንዑ ዝኸውን ከዓ ካሕሳ ዝኸፍሉሉን ግዜ ክመፅእ። ብዙሕ መስዋእቲ ተኸፊላ ዝመፀት ሃገር እያ። ስለዚ ንዓና ምዕቃባ ከም ሃገር ኣገዳሲ እዩ። ጸላኢና ዘሎ እቲ ነቲ ሃገር ዓጊቱን ዓብሊሉን ገቢቱን ዘሎ ንሱ እዩ። እሱ ኸዓ ኢሞርታል ኣይኮነን፣ ማለት ንሓዋሩ ዝነብር ኣይኮነን፣ ከያዳይ እዩ፣ ከልግስ እዩ። ስለዚ ንሱ ዘይሓልፍ ነገር ኣይኮነን፣ ክሓላፋ እዩ፣ ከም ውድብ ይኹን ዋላ ከም መራሒ ዋላ ከም ንጉስ። ስለዚ እቲ ሃገር ግን ክትዕቀብ ኣለዋ። ሃገር ክበሃል ከሎ ኸዓ ህዝቢ፣ መሬትን ኩሉም ብሓንሳብ ዘጠቓለለ እዩ። እዚ ቀዳማይ እዩ። ካልኣይ እቲ ፍትሓውን ዲሞክራሲያውን ኣሳታፊ፣ ዋላ እቲ ዲሞክራሲ እውን ክበሃል ከሎ ኣሳታፊ ዝኾነ ዲሞክራሲ፣ ኩሉ ወዲ ሃገር ኤርትራዊ ዝበሃል ኣብዛ ሃገር እዚኣ ኢኳል እጃም እዩ ዘለዎ፣ ስቴክሆልደር እዩ ማለት እዩ። 1 ካብ 100 ድዩ ቁፅሩ፣ 80 ካብ 100 ድዩ፣ 90 ካብ 100 ድዩ ብዘየገድስ፣ ግን ኩላህና ደቂ ሓደ ሃገር ኢና። ኤርትራ ክበሃል ከላ እዚኦም ኩሎም ተደማሚራ፣ እዞም ኮምፖነንትስ ናይቲ ሕብረተሰብ ሄትሮጀነስ እዩ። ናይዚ ሕብረተሰብ ኮምፖነንትስ እዚኣቶም ኩሎም ብሓንሳብ ኢና ኤርትራ ንበሃል ማለት እዩ። ስለዚ ንዖም ዘሳትፍ፣ ንሶም ከዓ ነፍሶም ዝርእዩሉ ኣብቲ ሃገራዊ መድረኽ ድዩ፣ ኣብቲ ናታቶም ከባቢ ድዩ፣ ኣብ ካልእን ንዕኡ ዘሳትፍ ማለት እዩ። ካብ ቁሸት ጀሚርካ ክሳብ ሃገራዊ መድረኽ ዝሳተፍሉ ማለት እዩ። ምስዚ ኢንፋክት ኣተኣሳሲራ ሕቶ ናይ ቋንቋ ከይተረፈ ከማን ገሊኦም ከምዚ ክልተ ቋንቋ ይሃልወና ገለ ዝብሉ እውን ኩሉ ግዜ እንታይ እየ ዝብሎም? ኖ፣ ኩሉ ቋንቋታት ናይ ኤርትራ ኢኳሊ ይከበር ብቅዋም ደረጃ። ኣብቲ ኣሰራርሓ ፀገም ኣይኮነን። እንታይ የስራሐካ፣ እንታይ የሳልጠካ ባዕልካ ትውስኖ ሽዑ ምስ ህዝብኻ ኮይንካ ማለት እዩ። ግን ከም መሰል ክሕሎ ኣለዎ። ኩሉ ቋንቋታት ኤርትራ ኢኳል ራይት ክህልዎ ኣለዎ። እዚ ኢንፋክት ኣብቲ ቅዋም ናይ ህዝቢ ኤርትራ ናይ 1952 ዓንቀፅ 38 ፅቡቅ ገይሩ ኣስፊርዎ ኣሎ። ልክዕ እዩ፣ ዓረብኛን ትግርኛን ይገልፅ እዩ ከም ዕላውያን ቋንቋታት፣ ግን ነቲ ካልእ ቋንቋታት ከማን ኣይዕላውያን ኢኹም ኣይበሎምን። እታ ዓንቀፅ እቲኣ ብዙሓት ብኣ ስለ ዝሟገቱ ደጊመ ደጋጊመ ኣንቢበ ኣፅኒዐ እየ። እቲ ካልእ ቋንቋታት እውን ኣብ ኩሉ ፀፍሕታት ናይ መንግስቲ ክትጥቀመሉ ከም ትኽእል መሰል ኣብኡ ኣሎ፣ ኣብታ ነፍሲ እዛ ዓንቀፅ እዚኣ ማለት እዩ። ኣብቲ ናይ ህግደፍ ቅዋም እውን ከይተርፈ ናይ 97፣ ኣይ ቲንክ ኣብ ዓንቀፅ 4 እዩ፣ ኣብኡ እውን ኢኳሊቲ ኢሉ ኣስሚሩሉ ኣሎ ማለት እዩ። ስለዚ ኣብቲ ኣተጋግብራና ኣብኡ ኢና ድኽመት ዘለና። ሕጂ እታ ካልኣይቲ ነጥቢ ከምፅኣ ዘለኹ እቲ ፍትሓዊትን ዲሞክራሲያዊትን ዝኾነት ሃገር፣ ኣሳታፊት ናይ ኩሉ ዝኾነት ሃገር ምምስራት ማለት እዩ። ምስ ጎረባብትኻ ከዓ ዝህልወካ ርክባት ከዓ ሰላማውን ዘይሻራውን ኣብ ውሽጢ ናይ ጉዳያቶም ከዓ ዘይምትእትታው። ግን ኣነ ከም ዓብዱራሕማን ኒውትራል ዝኾነት ሃገር፣ ብጣዕሚ ዲሚሊታራይዝድ ዝኾነት ሃገር ተተኻእለ እውን እንተፈጢርና the best፣ ንዓና እሱ እዩ እቲ ከም መከላኸሊ ዝኾነና ማለት እዩ። ንዓኻ ዝኸውን ሰልፍ ዲፌንስ ዝኸውን ንእሽተይ ዓቕሚ ናይ ሰራዊት ጌርካ፣ ግን ዝገፍሐ ዓቕምኻ ኩሉ ግዜ ኣብ ቁጠባ፣ ኣብ ትምህርቲ፣ ኣብ ዲፕሎማሲን ኣብ ካልእን እንድሕር ጌርካሲ ብዙሕ ጸጋታት ክንረክብ ንኽእል ኢና በሃላይ ኣነ። ግን ዝኾነ ኮይኑ ሓያል ሃገር ተሃልወካ ብቁጠባ ድዩ ወላ ብወታደራዊ ድዩ ወላ ብሓይሊ ባሕራን ገለን ብዘይገድስ፣ ግን ምስ ጎረባብታ ብሰላም ትናበር ሃገር። ብዝከኣለካ መጠን ምስ ጎረባብትኻ ዘለካ ርክብ ናይ ግድን እዩ ሰላማውን ፍትሓውን ክኸውን ኣለዎ። ስለዚ ንሕና ከነተግብሮ ይከኣልናን ኣብቲ ግዜ እቲ፣ ግን እንድሕር ካልኦት ከተግብሮ ክኢሎም ወይ ከዓ ኣመሓይሾም እውን ከም መትከላት ከውርድዎ እንድሕር ክኢሎም ብጣዕሚ ጽቡቕ እዩ። ምስዚ ኩሉ ኣተኣሳሲርካ እውን ክመጽእ ዘሎ እቲ ሓድነት ናይ ህዝብን እቲ መሬታዊ ልኡላውነትን ገለመለን እዚ እውን ከተእትወሉ ትኽእል ኢኻ። ከምቲ ዝበልናዮ ሓድነት ንህዝብና ኣገዳሲ እዩ። ሃገር ክህሉ እንድሕር ኮይኑ እቲ ህዝቢ ዝከባበርን ዝተፃዋወርን ክኸውን ኣለዎ። ሃገር ክህሉ እንተኮይኑ እቲ ቴሪቶሪያል ኢንቴግሪቲ ዝበሃል እውን ንሱ እውን ክሕሎ ኣለዎ። ጭራም ናይ ሃገር ከምዚ ሕጂ ገሊኦም ኣምሓሩ ሕጂ እንታይ ይብሉ ኣለዉ? ዓሰብ ናትና እያ። ኣብቲ ዝግበር ምስ ኤርትራ ዝግበር ዝኾነ ዓይነት ዝርርብ ዓሰብ ክትኣቱ ኣለዋ ከም ዲስፒዩትድ ቴሪቶሪ ኢሎም ይዛረቡ እዮም። ናይ ብሓቂ ካብቲ ዘሕዝነካ ገሊኣቶም ምሁራት ኢና እዮም ዝብሉ፣ ግን ከምዚ ዓይነት ኣዘራርባታት ኣሎ። ስለዚ ንዓና ንፁር ክኸውን ኣለዎ። ዝኾነ ሓይሊ ካብ ጭራም መሬትና ይኹን ዋላ ባሕርና ክወስድ ዝደሊ ቅቡል ኣይኮነን። እዚ ሓደ ካብቲ ኩሉ ኤርትራዊ ዝሰማማዓሉ መትከል ክኸውን ኣሎ። ሃይማኖታትካን ባህልታትካን ኣውራጃታትካን ካልእን ምክብባር ዘለዎ ገለ እዚታት ከማን ከም ጸጋታት ትወሉ ትኽእል ኢኻ። የቐንየለይ። እዚ ድምፂ ራድዮ ኤረና እዩ። ሓው ዓብድራሕማን ዘይኮነ ናይ ነዊሕ እዋን ተቓላሳይ ብዘለካ ዓቕሚ ክእለትን ግዜኻ ጉልበትካን ከይወቐቕካ ትበርክት ዘለካ ሓውካ ብስመይን ብስም ሽማግለን ልባዊ ምስጋና የቕርበልካ። ብምሉእ ናይ ህዝቢ ሲያትል ምስጋና። ሓፍቲ ገነት ግናን ክልቴኹም ዕድል ክህበኩም እየ ወዲአ ኣለኹ። የቐንየለይ ደጊመ። የቐንየለይ፣ ክብረት ይሃበለይ። ያ፣ ሕራይ፣ ክቡር ሓው ዓብድራሕማን፣ እቲ ዕድሜና ኣኽቢርካ ዕድመ ሲያትል መጺኻ ንህዝቢ ሲያትል ከምዚ ዝኣክል ትምህርትን ኣስተምህሮ ኩሉ ብሩህን ግሉጽን ዝኾነ ኣረኣእያ ብምሃብካ ብጣዕሚ ክነመስግነካ ንደሊ። ብጣዕሚ ኦልሞስት 4 ሰዓት ኮይኑ ናይ ሕጂ ጥራሕ ዘይኮነ ከዓ ነዚ ንኽንዳሎ እውን ብዙሕ ግዜ ጥፊእካ ብጣዕሚ ብሽመይን ብሽም ህዝቢ ሲያትልን ከመስግነካ ደሊ። ኣብዚ ጥራሕ ዘይኮነ ኣብ ኩሉ ኣስተምህሮ ክትህብ ንርእየካ ኢና። ንጡፍ ኢኻ ዘለኻ እሞ፣ የቐንየልና፣ ቀጽሎ ኢና ክንብለካ ንደሊ። ህዝቢ ሲያትል ከዓኒ ከምዚ ኢልና ኣስተምህሮ ዝህቡና ክርከቡ ከለዉ ኩሉ ሻዕ ብንጥፈት ክንሳተፍን ከምዚ ዘረኣናዮ ንጥፈታት ክንገብርን ንቐጻሊ ከዓ እቲ ዝፅዋዕ ኩሉ ሻዕ ናብ ሓድነት ገጽና ክንከይድ ከዓኒ ይላቦ ማለት እዩ። ሕቶታት ብርግጽ ካብ ህዝቢ ዝተኣከበ እዩ። ብጣዕሚ ጽቡቕ ሕቶታት እዩ ነይሩ። ብጣዕሚ ንጹር ሕቶታት እዩ። ኣቐዲሞም ተዘራሪቦም ዝቐረብዎ ሕቶ እዩ። ንቐጻሊ እውን ከምኡ ክንቀጽል ኢና እሞ ኣጆኹም ኣጆና ክብል ደሊ። ቴንክ ዩ። ኤርትራ ከዓ ብጣዕሚ ጽቡቕ ኣቀራርባ፣ የመስግነኪ። ቴንክ ዩ። ኩልኩም ምስግና ዋላ ኤርትራ። ቴንክ ዩ ሓው ዓብድራሕማን። የቐንየለይ ሓፍትና ገነት፣ ከምኡውን ኩላትኩም ኣብዚ ምሳና ብሓንሳብ ዘምሰና ግዜኹም ገሊኹም ከማን ካብ ስራሕ ወሲኹም ድኻምኩም ከይቆፀርኩም ብጣዕሚ የመስግኖም። ሓውና ምስግና ከማን እቶም ሞደሬተርስ ናይዚ፣ ኤሩን ገነትን ኩላትኩም ኣባላት ናይ ይኣክል የቐንየለይ፣ ክብረት ይሃበለይ። እቶም ዝተሳተፍኩም ከምኡ። ዓብድራሕማን፣ ሕጂ ዘለኻዮ ቦታ ዳርጋ ፍርቂ ለይቲ ኣትዩ መስለኒ። ስለዚ፣ ስራሕ ውዒልካ መሊስካ ብምሉእ ድሌትካ ኣብዚ ክትካፈል ከምዚ ኢልካ ክትምህረና ሕራይ ምባልካ ብጣዕሚ ነመስግነካ። ኣብ ርእሲ እውን ኣነ ከምቲ ቅድሚ ሕጂ ዝከታተልኩ ናትካ ኣስተምህሮታት ብጣዕሚ መሃሪ ሃናፂ ዝኾነ ኣቀራርባ እዩ ዘለካ። ድሓር ካብ ኩሉ ከማን እቲ ናትካ ሕጉስ ነገር እንታይ እዩ? ምሳኻ ዝፈላለ ሰብ ከም ፀላኢኻ ትርእየኒ ኢኻ። ምክንያቱ እቲ ፍልልያሲ ኣብ ውሽጥና ስለ ዝኾነ፣ ሓንቲ ሃገር ስለ ዝኾንና፣ ዝዓበየ ዕላማ ሃገር እያ። ኣብ ውሽጢ ሃገር ግን ዝተፈላለየ ራእያ ክህሉ ይኽእል። ስለዚ ኣብቲ ናይ ዝተፈላለየ ራእያ ነቲ ቀዳማዊ ዕላማ ጥሒስካ ምኻድ እንድሕር ኮይኑ ግን ኢሳያስ እዩ ዝዕወት ማለት እዩ። ስለዚ እቲ ናትካ ኣቀራርባ ብጣዕሚ ፅቡቕ እዩ። ንሕና እውን ካብዚ ቀንጠመንጢ ስቕ ኢሉ ዋጋ ዘይብሉ ፍልልያት ድሒንና ኣብ ሙሉእ ሓድነት ናይ ቃልሲ ንብገስ ኢና ዘለና። ስለዚ ብኡ መሰረት ከዓ እዚ ከተማ እዚ ተጠርኒፉ ሓደ ድምፂ ዘለዎ ሓይሊ ክኸውን እዩ። ስለዚ ንሕና ኣብ መሰረታዊ ነገራት ኣይንፈላለን ኢና፣ ናይ ዕላማ ፍልልይ የብልናን። እሞ እዚ ዝሃብካና ትምህርቲ እውን ብጣዕሚ ኣገዳሲ እዩ። እሞ ኣብ ቀፃሊ ግዜ ፍልልያትካ ከመይ ጌርካ ተመሓድር ወይ ከዓ ዝኾነ ናይ ፍልልይ ከመይ ጌርካ ተመሓድር ዝብል ኣርእስቲ ከም ኣርእስቲ እንተቕረብካና እሞ ንመጻኢ ግዜ ተዓደምናካ እውን፣ ሕራይ ክትብለና ተስፋ ገብር። ተረፈ ብጣዕሚ ተሓጒስና ኢና በዚ ዘቕረብካዮ። ጸገም የለን። ኣነ እውን እናበለኒ መጸኩም ተስፋ ገብር። እቲ ዝከኣል እዚኣ እታ ዝቐለለት ንገብራ ኢና፣ እታ ዝነኣሰት እያ ንነፍስና ኹን ንህዝብናን ንሃገርናን። ስለዚ የቐንየለይ ንኹላትኩም። ኣብ ትገብሮ ስራሕ ከዓ ኣሳልጦ ክትረኽቡ ትምኒተይን ተስፋየይን። ኩልኹም ብሓባር የቐንየልና፣ የቐንየልና። ኣብ ቀጻሊ የራኽበና። እዚ ድምፂ ራድዮ ኤረና እዩ። ዝኸበርኩም ተኸታተልቲ ራድዮ ኤረና፣ ኣብ ሰለስተ ከፊለን ዝዛመዱ ጉዳያት ብሓደ ጠርኒፈን ዘቕረብክዎ ሰለስተ ክፋላት ጠቓሚ ሓበሬታ ረኺብኩምሉ ክትኮኑ እምነት ኣለኒ። ንኣቶ ዓብደርሕማን ሰይድ ኣብ ሓሽምን ንወደብቲ እቲ መደብን ብስምኩም እናመስገንኩ፣ ብኻልእ መደብ ዳግም ክንራኸብ ኢና። ደሓን ቀንዩ።